ሓውና ረድኤት ስለ ዝጸለየ ኣብኡ ከለና ክንጅምር ኢና። ጎይታ ይባረኽ። ክብሪ ንስሙ ይኹን። ሓንቲ ንማማ ጸጋ እንዳጸለናላ ከለናሲ፣ ክልተ ጥቕሲ ኣለዋ ክንሕዘን ዘለና። ብፍላይ ንጸላኢ ክንገጥመሉ ከለና ኣጽዋር ክህልወና ኣለዎ እንዲ። ኣጽዋር ውግእና ኸዓ ቃል ኣምላኽና እዩ ማለት እዩ። መጽሓፍ ቅዱስ ክዛረብ ከሎ እንታይ ኢሉ? ነቲ ሓይሊ ሞት፣ ነቲ ናይ መንፈስ ፍርሓት ሲ ተሳዒሩ እዩ። ኣሜን። ተሳዒሩ እዩ። ናይ ሞት መንፈስ እንታይ ገይሩ እዩ? ተሳዒሩ እዩ። ኣብ ዕብራውያን ምዕራፍ 2 ተሪእና ካብ ቁጽሪ 14 ዘሎ ኣብ ማእከል ዘሎ ከንብቦ እየ። ብሞት ኢሉ ነቲ ሓይሊ ሞትን ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ እሞ፣ ነቶም ብፍርሓት ሞት ብዘሎ ዘመኑ ብባርነት ተታሒዞም ዝነበሩሲ ኩላቶም ሓራ ምእንቲ ከውፅኦም ንሱ ብኡ ሓበሮም ኢሉ። ክራይስት ሲ ነቲ ብፍርሓት ሞት ዝገዝአ እንዳፈራርሐ ንዘመናት ንዓመታት ዝገዝአ ንዑ እንታይ ገይርዎ እዩ? ብሞት እንታይ ገይርዎ እዩ? ስዒርዎ እዩ። ስለዚ የሱስ እንታይ ኢሉ ምስ ተንስአ፣ እንታይ ኢሉ ኣብ ምዕራፍ 1 ቁጽሪ 18 ናይ ራእይ ዮሃንስ፣ "ሞይተ ነበርኩ ንዘለኣለም ህያው ህያው እሞ ኣይትፍራሕ" ኢልዎ። መርሖ ሞትን ሲኦልን። ስለዚ እቲ መርሖ ሞትን ሲኦል ኣበይ ዘሎ ሕጂ? ኣብ ጎይታ እዩ ዘሎ። ሰይጣን እንታይ ገይሩ እዩ? ተሓዲጊ። ኣሜን። ቅድሚ የሱስ ምምፅኡ ንሰብ ብዘሎ ዘመኑ በቃ ሜትካ ኢኻ፣ ኣብታ ሞት ከዓ ማዕፆ ስለ ዝነበረታ ዓፂዋ እዩ፣ ዝኸፍተካ የለን ካብዚኣ እንዳበለ እዩ። ንሰብ ዋላ ክመውት ከሎ ተስፋ ኣይነበሮን። ብዘይ ተስፋ እዩ ዝመውት ነይሩ ማለት እዩ። ክርስቶስ ምስ መፀ ግን ነፍሲ ወከፍ ብጎይታ እንታይ ኣሎ? ተስፍኡ ሙሉእ እዩ። መርሖ ሞትን ሲኦል መን ኣሎ? ኣብ ክርስቶስ። ስለዚ ንሞት ክንገብሮ ይግባና፣ ክንስዕሮ ይግባና። ብቃልና ከዓ ንስዕሮ። ጎይታ ይባረክ። ኣሜን። እዚኣ ማማ ጸጋ ክልተ ጥቕሲ እዚአን ሓዝየን ኢኺ፣ ከምኡውን ኩልኹም ተሒዝኩሞ ጽቡቕ እዩ። ዕብራውያን ምዕራፍ 1 14 16 ዘሎ፣ ራእይ ዮሃንስ ድማ ምዕራፍ 1 ተለይተጋጊ 18 ዘላ እያ መስለኒ። እግዚኣብሔር ዝተመስገነን ዝተባረኸን ይኹን። ናብ ትምህርትና ክንሰግር ኢና። ጎይታ ይባረክ። ሎማዓንቲ እንመሃሮ እንታይ ዓይነት ኣርእስቲ ከም ዝቦ ይፈልጥን እየ፣ ግን እግዚኣብሔር ይባረክ ቃል ኣለና። ኣሜን። ኣርእስቲ እቲ ዋላ ንዓይስ ጨኒቓትኒ እያ ማለት እየ። ብዛዕባ መቕደስ ክዛረበ፣ ብዛዕባ ደም ክዛረበ፣ ብዛዕባ ሕድገት ሓጢኣት ክዛረበ። ሕጂ እንታይ ኢለ ኣርእስቲ ክህባ ኢለሲ፣ በቃ ደሓን ደም የሱስ ዋላ ክንብላ ኢና። ንትምህርትና ክጥዕመና ማለት፣ ንሕዞ ምእንቲ ማለት እየ። ምኽንያቱ፣ በጃውነት ክርስቶስ እያ። ተበጃውነት ክራይስት ማለት እዩ። እዚኣ ነዊሕ እየን ገይረን እዘን ቃላት እዚአን ኣብ ልበይ ከካፍለኩም። ዝሓለፈ ሰንበት ኣነ ቃል ክካፍል ይግባኣኒ፣ ሃንደበት መገሻ ስለ ዘጋጠመና ከይደ ማለት እዩ። ሎሚ ኸዓ እንታይ እየ ከካፍል ተበልኩሲ፣ እቲ ልበይ ኣብኡ እዩ ዘሎ ማለት እዩ። እቲ ዘንብቦ ጥቕስታት፣ እቲ ዋላ ኣብ ስራሕ ከለኹ ዝደጋገመኒ ንሱ እዩ። ስለዚ እቲ ዝሓለፈ ሰንበት ከካፍሎ ዝሓሰብኩ ንሱ እዩ ዘለና። ኣምላኽ ይባረኽ፣ ንሱ ክንካፈል ኢና። እግዚኣብሔር ዝተባረኸን ዝተመስገነን ይኹን። ሃሌሉያ። መጽሓፍ ቅዱስና ካብ ኣዳም ጀሚርና እንዲና ክንርኢ። ኩሉ ግዜ ኣነ ደስ ይብለኒ ንነገራት ካብ ስሩ ክትሕዞ ከለኻ፣ ካብ ምንጩ ማለት እዩ። ሓጢኣት ዝብል ኣብ ምዕራፍ 3 እንዲ ዘሎ። ሕጂ ኣዳም ሓጢኣት ምስ ገበረ እግዚኣብሔር እንታይ እዩ ገይሩሉ? ብቐጥታ፣ እግዚኣብሔር ንሰብ እንታይ ገይሩሉ? ብደበሎ ገይሩ ሸፊንዎ። ኣምላኽ ይመስገን። ኣብ 3:21 እንተኸይድና፣ እግዚኣብሔር ኣምላኽ ድማ ኢሉ ንኣዳምን ንሰበይቱን ደበሎ ገይሩ ከደኖም ኢሉ። እዚ ደበሎ ኢሎ ዘሎ ቆርበት ማለት እዩ። ቆርበት በጊዕ፣ ኣብቲ እንግሊሽ ብፍላይ ስኪን እዩ ዝብሎ፣ ቆርበት እዩ ዝብሎ። ሕጂ ሰብ ሓጢኣት ምስ ገበረ ኣብ ቅድሚ እግዚኣብሔር ክረአ ኣይክእልን እዩ። He is sinful። ኣምላኽ ክቐርቦ ኣይክእልን እዩ። እግዚኣብሔር ግን ብምሕረቱ እንታይ ገይርዎ? ቆርበት በጊዕ ከዲኖ። በቃ ንኣዳም ክሪኦ ከሎሲ በቲ ቆርበት ሓሊፉ እዩ ዝሪኦ። You see? በቃ በቲ ቆርበት ምስ ተሸፈነስ በጊዕ ድዩ ኣዳም ዋላ ሰብ? ተሸፊኑ እዩ በቲ ቆርበት። እግዚኣብሔር ይባረክ። ሕጂ ኣምላኽ ክሪኦ ከሎ ምሕረት ስለ ዝገበረሉ፣ እቲ በጊዕ ድማ ደሓር ንደቂ እስራኤል ከመይ ኢሉ ከም ዝኣዘዞም ንርኢ ማለት እዩ። ንዓና ኸዓ ከምኡ እዩ። እግዚኣብሔር ይባረክ። ስለዚ ኣብ መንጎና ሓደ እኳ ብዘይ ሓጢኣት የለን። ነገር ግን ክርስቶስ ሓጢኣት ዓለም ዘርሕቕ ገንሸል ኣምላኽ ኮይኑ ሸፊንና ኣሎ። ከምቲ ንኣዳም በቲ ቆርበት ሽፍን ዘበሎሲ ሙሉእ ካብ ሙሉእ ማለት እዩ። ክርስቶስ ከ ንዓና እንታይ ጌርና እዩ? ገንሸል ኣምላኽ ተሸፊንና ኣለና። ኣሜን። ክብሪ ንኣምላኽ ይኹን። ተሸፊንና ኣለና። እግዚኣብሔር ይባረኽ። ሕጂ እግዚኣብሔር ዝተመስገነ ይኹን። ኩሉ ግዜ ብዛዕባ ኣምላኽ ዘብሎ ሓስበና እግዚኣብሔር ኣዝዩ፣ ኣዝዩ፣ ኣዝዩ ቅዱስ እዩ ማለት እዩ። ቃል ክትሰምዕ፣ ጸሎት ክትጽሊ፣ መዝሙር ክትዝምር ምሕረት የድልየካ። ማንም ሰብ ኣብ ቅድሚ እግዚኣብሔር ኮይኑ ክዝምር ኣይክእልን እዩ፣ ምሕረት ተዘይበዚሕሉ፣ በጃ እግዚኣብሔር ተዘይተበጅይዎ ማለት እዩ። ድሓር እውን ተሪእና እግዚኣብሔር ንኣቤል ክሪኦ ከሎ እንታይ ይብለና? እግዚኣብሔር ድማ ናብ መስዋእቲ ኣቤልን ናብ ኣቤልን ባህ ኢልዎ። ቅድም እግዚኣብሔር ንመን እዩ ዝርኢ? ነቲ መስዋእቲ። ኣቤል ከዓ ካብ ኣባጊዕ ገይሩ እዩ ዝስውእ ነይሩ። ሕጂ እግዚኣብሔር ንኣቤል ዘይኮነ ዝርኢ ሲ በቲ መስዋእቲ፣ በቲ ደም ሓሊፉ እዩ ንኣቤል ዝርኢ ነይሩ። ኣምላኽ ይመስገን። ኣሜን። እግዚኣብሔር ከዓ ንዓና ብክርስቶስ የሱስ ከምኡ እዩ ዝርእየና ማለት እዩ። ንሕና ብንሕና ዘይኮና ዝርእየና ሲ ብክርስቶስ ሓሊፉ እዩ ዝርእየና። እግዚኣብሔር ዝተመስገነ ይኹን። ስለዚ ክርስቶስ ኣብ ቅድሚ ኣምላኽ እንታይ ይገበረና ሕጂ? ይረኣየልና ኣሎ። ብፍላይ ጸኒሕና ክንሪእና ምዕራፍ 9 ናይ 24 ናይ ዕብራውያን ኣብ ቅድሚ ኣምላኽ፣ ኣብታ መቕደስ ኣምላኽ ክርስቶስ ኣይገብረና ኣሎ? ይረኣየልና ኣሎ። እግዚኣብሔር ይባረኽ። ክብሪ ንስሙ ይኹን። ስለዚ እግዚኣብሔር ኣዝዩ ቅዱስ እዩ። ብዘይ ቅድስና ከዓ ወላ ሓደ እኳ ክሪኦ ዝኽእል የልቦን። ዕብራውያን 12 እንታይ ይብለና? ብዘይ ቅድስና ኢሉ ሓደ እኳ፣ 12:14፣ ሓደ እኳ ንእግዚኣብሔር ኣይክሪኦን እዩ እሞ ንቅድስና ንሰላምን ምስ ኩሉ ሰብ ንስዓብ፣ ሰዓብዎን ኢሉ። ሕጂ ንእግዚኣብሔር ብዘይ ቅድስና ክዝምር ዝኽእል የለን። ንእግዚኣብሔር ብዘይ ቅድስና ክጽሊ ዝኽእል የለን። ንእግዚኣብሔር ኣብ ቅድሚ ኣምላኽ ክመጽእ ተኾይኑ ሰብሲ ናይ ግድን ዝረኣየሉ ነገር ክህልዎ ኣለዎ። ኣምላኽ ይመስገን። ስለዚ ንዓና ድማ ጽድቅና ቅድስና ናብ መን እዩ? ጎይታ የሱስ ክርስቶስ እዩ። ኣሜን። ከምቲ ኣዳም ኣብ ቅድሚ እግዚኣብሔር ክረአ ከሎ ብበጊዕ ተሸፊኑ፣ ብቆርበት ተሸፊኑ ዝረአ፣ ነፍሲ ወከፍና ድማ ብደም የሱስ ተሸፊና ኢና ቅድሚ እግዚኣብሔር ንረአ ማለት እዩ። ክብሪ ንኣምላኽ ይኹን። መጽሓፍ ቅዱስ ኣብ ምዕራፍ 3:23 ናይ ሮሜ ተኸድና፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድጉ። ንኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቆሞ። ኩሉ ግዜ ኣብቲ መሰውኢ እቶም ካህናት ነቲ ህዝቢ እንታይ ዝዓርቁ ነይሮም? ደም ኣሎ። ኣብ ጸጽባሕ ንግሆ ምሸት ዝሕረድ ገንሸል ኣሎ። እንደገና መዓት መስዋእቲ እዩ ዘሎ ትርኢኹሞ፣ ብፍላይ ዘሌዋውያን ካብ 1 ስጋብ 4 ዘሎ ትርኢኹሞ፣ ሓሙሽተ ሽዱሽተ ወሲኽካ ከዓ ብምሉኡ ብዛዕባ በብዓይነቱ ኣርባዕተ ዓይነት መስዋእቲ ኣሎ። ካብዚ ኣርባዕተ ዓይነት መስዋእቲ፣ መስዋእቲ ምሕራር፣ መስዋእቲ ሓጢኣት ማለት እዩ። ነዚ ኩሉ ግዜ እዮም ወርትግ እቲ ሓዊ ይነድድ ነይሩ። ብጊሓትን ብምሸትን ከዓ ኣብ ዘጸኣት 30 ተኸይድና ከዓ ነቲ ህዝቢ ክተዓረቕ ምእንቲ ማለት እግዚኣብሔር ሲ በቲ ደም ሓሊፉ ምእንቲ ክሪኦ፣ ክምሕሮ፣ ክባርኾ፣ ክፍውሶ፣ ከጸናንዖ፣ ኩሉ በረኸት ዘበለ ከዝንበሉ ተኾይኑ ብመስዋእቲ እዮም ዝረኽብዎ ነይሮም። ካብ እግዚኣብሔር በረኸት ስቕ ኢሎም ኣይቅበሉን እዮም። ኣብ ቅድሚኦም ናብ ቅድሚኦም ሓጢኣቶም ዘርሕቕ እንታይ ነይሮም? ኣብ ጸጽባሕ ደም ዲበላ፣ ደም ኣርሑ፣ ደም ኣባጊዕ እንዳገበረ እግዚኣብሔር እንታይ ገብሮ ነቲ ህዝቢ? ይራኸቡ፣ ይዕረቑ ነይሩ። ስለዚ መተዓረቂኦም ምስ ኣምላኽ ዘለዎም ዕርቂ እንታይ ነይሩ? ደም እዩ ነይሩ ማለት እዩ። ድሓር ኣብ ምዕራፍ 16 ናይ ዘሌዋውያን ተኸይድና እውን ዓመት ዓመት ክዕረቑ ከዓ ዲበላ ገይሮም ከዓ ምስ እግዚኣብሔር እንታይ ገብሩ ነይሮም? ኣብ ዓመት ኣብታ ሻውዐይቲ ወርሒ፣ ካብታ ሻውዐይቲ ወርሒ ናብ 10ይቲ መዓልቲ እንታይ ገብሩ ነይሮም? ዓመታዊ ናሽናል ኣቶንመንት እዮም ዝብልዎ። ዓመተ ዕርቂ ይበሃል በቲ ናይ ዘሌዋውያን ዘሎ ቋንቋ። ዓመተ ዕርቂ ብእንግሊሽ ድማ the Day of Atonement ይብልዎ ማለት እዩ። ምትዕራቕ። እግዚኣብሔር ንብዘሎ ኣኼባ እስራኤል ይዕረቑ ነይሩ። ብዘሎ እስራኤል ሲ ናብ እግዚኣብሔር ክዕረቑ ይኸዱ ነይሮም ናብታ ኢየሩሳሌም ማለት እዩ። ኣብ ዓመት ሰለስተ ግዜ ክበጽሑ ነይሮም። ሓንቲ ካብተን ሰለስተ ግዜ ዝበጽሖን እስራኤል እንታይ ነይራ? እታ ኣብ ሻውዐይቲ ወርሒ ኣብ 10ይቲ መዓልቲ ዘላ the Day of Atonement። ስለዚ እግዚኣብሔር ነቲ ህዝቢ ክዕረቆ ተኾይኑ ደም ክህልዎ ማለት እዩ። ንዓና እውን ዓመት ዓመት ናብ ኢየሩሳሌም ወይ ናብ ገለ ምኻድ ኣየድልየናን እዩ። እንታይ ሂብና እግዚኣብሔር? ደም የሱስ ብእምነት መተዓረቂ ገይሩ እንታይ ገበረና ኢልና? ኣቆሞ። እዚ ደም እዚ ኣለና። ኣምላኽ ይመስገን። ሓጢኣት ከቢድ እዩ ኣሕዋተይ። ሓጢኣት ሲ ከቢድ ሸኸም እዩ። ንሰብ ጸቒጡ ዝሕዞ ተሃልዩ ሓጢኣት እዩ። ኣብ ምዕራፍ 4 ናይ ዘፍጥረት ተኸይድና ቃኤል ኣሎ። ንሓዉ ምስ ቀተሎ ሲ እግዚኣብሔር ከዓ ምእማን ምስ ኣበየ፣ ሓጢኣት ትቃጸወካ ኣለስ ምእማን ኣበየ። ኣነ ሓላዊ ሓወይ ደገ ድሓር ግን በቃ፣ ካብ ገጽ እግዚኣብሔር ሰጊግዎ ማለት እዩ። ሽዑ ወእግዚኣብሔር ኢልዎ፣ ካብ ገጽካ ትሰጎኒ ኣለኻ፣ ዝረኸበኒ ከዓ ክቐትለኒ እዩ። ሓጢኣተይ ከቢድ እዩ፣ ክጸሮ ኣይክእልን ኢሎም። ሽዑ እግዚኣብሔር ምሕረት ገይሩሉ፣ ምልክት ገይሩሉ ማለት እዩ። ንኣቤል ዝቐተለ ሸውዓተ ዕፅፊ ገለ እናበለ ንቃየል ዝቐተለ ማለት እዩ። ሕጂ እንታይ ግን ኢሉ? ሓጢኣተይሲ ከቢድ እዩ ክፀሮ፣ ሓጢኣት ከቢድ እዩ፣ ክንፀሮ ኣይንኽእል፣ ክንስከሞ ኣይንኽእል ኢና ማለት እዩ። ሓጢኣትሲ ከቢድ ሸኸም እዩ፣ ክትፀሮ ከዓ ዘይትኽእል ሸኸም እዩ ማለት እዩ። ኣብ መዝሙር ዳዊት 38፣ ብፍላይ ንእግረ መገደይ ክነግረኩም፣ ዳዊት ትፅሕፉ ተኾንኩም፣ መዝሙር ዳዊት 32፣ መዝሙር ዳዊት 38፣ መዝሙር ዳዊት 39፣ መዝሙር ዳዊት 51፣ እዘን ኣርባዕተ ምዕራፍ ብውሕዱ ብዛዕባ ሕድገት ሓጢኣት፣ ብዛዕባ ካብ እግዚኣብሔር ሓጢኣት ምስ ገበርካ ትጽልዮ ጸሎት እየን ዝዛረባ ማለት እዩ። ስለዚ ኣነ ግን ከንብበልኩም ደልየ ዘለኹ ኣብ መዝሙር ዳዊት 38 እየ፣ ቁጽሪ 3ን 4ን ከንብበልኩም ማለት እዩ። እንታይ ይብለና? በደለይ ንርእሰይ ተዓዛዚርዎ፣ ከም ከቢድ ጾር ኣዝዩ ይኸብደኒ ኣሎ እሞ፣ ብኹራኻ ንስጋይ ጥዕና የብሉን፣ ብሰሪ ሓጢኣተይ ከዓ ኣዕጽምተይ ድሕነት ስኢኑ ኣሎ እዩ። ሓጢኣት ከቢድ ጾር እዩ፣ ሸኸም እዩ፣ ክሽከሞ ከዓ ኣይክእልን እዩ። ከምቲ ቃኤል ዝበሎ፣ ሓጢኣተይ ከቢድ እዩ፣ ክሽከሞ ኣይክእልን እዩ። ሓጢኣት ኣብ ሕልናኻ ጥራይ ኮይኑ ዘይኮነ ዘሸግረካ፣ ሓጢኣት ሳዕቤን ኣለዎ። ብፍላይ 38 ተሪኢኹሞ ናይ መዝሙር ዳዊት፣ ብሰንኪ ሓጢኣት ከመይ ከም ዝሓመመ፣ ከመይ ከም ዝቆሰለ፣ ከመይ ከም ዝተዋረደ፣ ኣብ ጓሂ እዩ ዝፈጥረልካ ሓጢኣት። ከምዚ ከም ኖርማል ሰብ ዋላ ሃዲእካ ኣብ ናብራኻ ሓዳርካ ክትገብር፣ ሰሪሕካ ወፊርካ ክትኣቱ ሽግር ኣለዎ። ሓጢኣት ንሰብ ይጽዕኖ እዩ። ብፍላይ ንሕና ከም ክርስትያናት ሕልናና ተበራቢሩ እዩ ማለት እዩ። ሕልናና ሕጂ ሰንሲቲቭ እዩ። ንእሽተይ ሓጢኣት እኳ ተጌርናሲ፣ ምስ ሓውና እንድሕር ተባኢስና ከም ኣብነት እንታይ ንኸውን? ወይ ገሊኡ ሰብ ቸርች ይመጽእን እዩ፣ ወይ ገሊኡ ሱቕ ይብል። እንታይ ኮይኑ? ሓጢኣት። ሓጢኣት ከምዚ ገመድ እዩ ይሕዘካ እዩ። ከምዚ ገመድ ኣሲሩ ናብ ጉንዲ ዘጣብቐካ፣ ከምኡ ዘጣብቐካ። ሕጂ ሓጢኣት ሳዕቤን ኣሎ። ከምዚ ናይ ሕልናኻ ሽግር ኩርኳሕ ጥራይ ኣይኮነን ዝፈጥረልካ ማለት እዩ። ሕማም ክኸውን ይኽእል፣ ካልእ ዝተፈላለየ መርገማት ብሰንኪ ሓጢኣት ኮንስኩዌንስ ኣሎ፣ ሳዕቤን ኣሎ ማለት እዩ። ሕጂ ሓጢኣት ከቢድ ጾር እዩ ክንብል ከለና ሲ፣ እቲ ዝዓበየ ስእሊ ክንሪኦ ስለ ዝደለኹ እየ። ከምዚ ናይ ሕልና ኣብዩኒ፣ ምጽላይ ኣብዩኒ፣ ምንባብ ኣብዩኒ ጥራይ ኣይኮነን። ካብኡ ዝሓለፈ እውን እንታይ ኣለዎ? ንሰብ እንታይ ዝገብሮ? ኩልንትኑ ዳሜጅ እዩ ዝገብሮ ማለት እዩ። ብፍላይ 38 ኩሉ ከንብቦ ግዜ የብለይን። ኣብ ገዛ ተንቢብኩሞ ግን ጽቡቕ እዩ። ዋላ ዳዊት ተሪኢኹም ኣብ 51 ከኣ ወእግዚኣብሔር፣ ኣፉስ ተለኺቱ ነይሩ፣ ተዓቢሱ ነይሩ፣ ተዓጽዩ ነይሩ። ደገ ከናፍረይ ክፈተን ኢሉ ክጽሊ ከመስግን። ሓጢኣት ንሰብሲ እቲ ኣብ ውሽጡ ዝሓደረ ጓሂ እንታይ ይገብረሉ? ይጸቕጦ ኢሉ። ሓጢኣት ጓሂ ይጸቕጠካ እዩ ማለት እዩ። ሓጢኣት ሕማም እዩ። ተሪኢኹም ዋላ ዓንተ ምስ ረዲን ተራቢና ኣብ ሕክምና ሲ መብዛሕትኡ ሕማማት ብቂምታ፣ ብምሕረት ዘይምግባር፣ ብጽልኢ፣ ብጭንቀት፣ ብጓሂ እዩ ዝፍጠር ይብሉ። እዚ ናይ ሕክምና ቃላት እዩ ማለት እዩ። ናይ መጽሓፍ ቅዱስ ቃል ግን እንታይ ይብሎ ነዚ ኩሉ? ሓጢኣት። እ? ሕጂ ሓጢኣት ሲ ኣብ ጥዕናኻ ጸገም ይፈጥረልካ እዩ። ሸኸም እዩ ክብል ስለ ዘለኹ እታ ቀንዲ ዕላማ ማለት እዩ። ከቢድ ጾር ሸኸም ኣዝዩ ኸኣ ኣሸጋሪ እዩ ማለት እዩ። ስለዚ ክርስትያናት ግን ወይ ውሉድ ኣምላኽ ዘበልና በዚ ጾር እዚ ከይንተሓዝ፣ በዚ ጾር እዚ ከይንጭነቕ፣ እዚ ሸኸም ኮይኑ ከይጸቕጠና ደም የሱስ መተዓረቂና እዩ ማለት እዩ። ኣሜን። እግዚኣብሔር ይባረኽ። ደም የሱስ እንታይ ናይ መተዓረቂና እዩ። እግዚኣብሔር ሸኸም ዘለና፣ ጭኑቓት፣ ሕሙማት፣ ሰነፋት፣ ጉሁያት ክንከውን ኣይደለየናን እዩ። ንምንታይ? እቲ ገንሸል ተሓሪዱ እዩ። ደም የሱስ ተዘይህሉ ክንከውን ምተገባኣና። ወላ ሓንቲ ንሓጢኣትና መመኽነይታ የብልናን። ሕጂ ግን ጎይታ ንመን ሂብና እዩ? ንወዲ ሂብና እዩ። ደም ወዲ ድማ ከምቲ ዓመት ዓመት ምስዋእ ኣየድልዮን እዩ። ሓንሳእ ንሓዋሩ ተሰዊኡ እዩ። እዚ ሓንሳእ ንሓዋሩ ተሰዊኡ ድማ ኩሉ ግዜ ኣብቲ መቕደስ ኣምላኽ እንታይ ይገብረልና እዩ? ካብ ደም ኣቤል ዝበልጽ ኮይኑ እንታይ ይገብረልና እዩ? ይዛረበልና እዩ። ኣሜን። እቲ ካህንሲ ናብቲ መኽደኒ መተዓረቂ ዝብሎ እንታይ እዩ ዝገብሮ ነይሩ? ምዕራፍ 16 ሸውዓተ ሳዕ ይነጽጎ ነይሩ ማለት እዩ። እስኻ ኣይትርእዮን ኢኻ። እግዚኣብሔር፣ እቲ ደምሲ ንእግዚኣብሔር እዩ፣ ንዓኻ ኣይኮነን። ንእግዚኣብሔር እዩ። ጎይታ እንታይ ኢሉ ምዕራፍ 12 ናይ ዘጸኣት? ነቲ ደም ርእየ እንታይ ክገብረኩም ኢሉ? ክሓልፈኩም ኢሉ። እቶም ሰብኣትሲ ነቲ ደም ኣይርእዮን እዩ። ይለኽይዎ ጥራይ ኣፕላይ ይገብርዎ ምሽ? ሽዑ እንታይ ይገብሮም? ይሓልፉ። እግዚኣብሔር ከዓ ነቲ ደም ርእዩ እንታይ ይገብሮም? ይሓልፎም። ስለዚ እቲ ደም ብቐንዱ ንመን እዩ? ንእግዚኣብሔር እዩ ማለት። ናተይ ዘድልየኒ ግን ኣብቲ ደም ግን ክኣምን ኣለና ኣነ። እቲ ደም መተዓረቂ እዩ። እቲ ደም ተበጃዊ እዩ። እቲ ደም ኣነ ኣፕላይ ዝገብሮ ማለት እዩ። እንታይ እዩ ዝብሎ ብቲ እንግሊሽ? ሂሶፕ ዝብሎ፣ እዚ ሂሶፕ ዝብሎ ስምዕዛ፣ ስምዕዛ ዝብሎ ትግርኛ። በቲ ስምዕዛ ገይሮም ሲ ኣብቲ ኣፍ ደጎም እንታይ ገብሩ ደቂ እስራኤል? ካብቲ ገንሸል ፋሲጋ ነቲ ደም ይቐብእዎ። ኣብቲ ልዳቶም እንታይ ገብሮ? ኣፕላይ ይገብሮ እግዚኣብሔር። ንሕና ድማ ነቲ ደም ብምንታይ ኢና ኣፕላይ ንገብሮ? ነቲ ደም ብእምነት መተዓረቂ ገይሩ ኣቆሞ። እቲኦም ብስምዕታ ገይሮም መተዓረቂ ዝገብሩ ነይሮም። ንሕና ኸ ብምንታይ ኢና ንዕረቕ ሕጂ? ብደም፣ በቲ ደም ብእምነት። Have faith in the blood። ኣብቲ ደም ሲ ሙሉእ እምነት ክህልወና ይግብኦ እዩ። ደም የሱስ ኣብ መቕደስ ኣምላኽ ይዛረበና ኣሎ። ካብ ናይ ደም ኣቤል ዝበልፅ ኮይኑ ኣብ ቅድሚ እግዚኣብሔር ይጠርዕ እዩ ደም የሱስ። እንታይ እንዳበለ? ደም ኣቤል ሕነ ፍደየለይ እዩ ዝብል። ደም የሱስ ግን ምሕረት ግበረሎም እዩ ዝብል። ዝዓርቕ ደም፣ ዝዓርቕ ደም ናይ የሱስ። ኣሜን። ንጹህ ደም፣ እቲ ዝፈሰሰ ደም ሲ ኣዝዩ ንጹህ እዩ። ሓጢኣትና ብምሉእ ከዓ እግዚኣብሔር ንሕና ክንስከሞ ኣይኮነን ዝደልየና። ኣብ ወዱ እንታይ ገይርዎ እዩ? ጽዒንዎ እዩ። ክብሪ ንስሙ ይኹን። ኣብ ኢሳያስ 53 ኩልና ንፈትዋ ናይ ጎይታና የሱስ መስዋእቲ፣ ናይ ጎይታና የሱስ ዝገበሮ እያ ትነግረና። ኢሳያስ 53 ካብ ቁፅሪ 5 ተንቢብናያ እንታይ ይብለና? ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓዌና። እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ሰላም ይሃልወና። ሰላም ክህልወና ይግብኦ። እግዚኣብሔር ይባረኽ። ነቲ ኸልካሊ ቀጽሪ ዘፍረሰ ክርስቶስ የሱስ ንሱ ሰላምና እዩ። እቲ ሓጢኣት ትገብር ነፍሲ ጭንቀትን ጸበባን ክወርዳ እዩ። ኣብ ሓጢኣት ጭንቀት ጸበባ እዩ። ረሲኣንሲ ከምቲ ዝናወጽ ማዕበል እዮም፣ ሰላም ከዓ የብሎምን ይብለና 57 ናይ ኢሳያስ። ሕጂ ሓጢኣት ዝገብሮ ጭኑቕ፣ ጉሁይ፣ ሓዘንተኛ እዩ ዝገብሮ። የሱስ ክርስቶስ ግን ብጭንቀት፣ ብሓዘን፣ ብጓሂ ዓመታትና ከይሓልፍ፣ ዘመናትና ከይውዳእ እንታይ ኮይኑና መጺና እዩ? ገንሸል ኮይኑ መጺ። እግዚኣብሔር ይመስገን። ኣብዚ ሲ ብኸመይ ክንርዳእ ደስ ይብለኒ መሲልኩም? እቶም ደቂ እስራኤል ብፍላይ ኣብ ምዕራፍ 4 ናይ ዘሌዋውያን እንተሪእናዮ፣ መስዋእቲ ሓጢኣት ዋላ ኣሮን ዝሰውኦ ኣብ ምዕራፍ 16 ዘሎ ዲበላ ዝሰውኦ እንታይ ዘምፅኡ? ነቲ በጊዕ ኣእዳዎም እዮም ዘንብሩሉ። ኩሉ ሓጢኣትካ ሽዑ ናብቲ በጊዕ ይሓልፍ። እቲ በጊዕ ድማ እንታይ ይኸውን? ናብ መስዋእቲ ይስዋእ። እግዚኣብሔር ይባረኽ። የሱስ ድማ ከምኡ እዩ። ናትና ሓጢኣት ኩሉ ተሰኪሙ ሲ ከምቲ ኣብ ወፃኢ ከተማ ዝስውኦ ዝነበሩ፣ ክርስቶስ ድማ ኣብ ኣፍ ደገ ከተማ እንታይ ገበረ? ሓሳር መከራ ጸገበ። እግዚኣብሔር ይባረኽ። ኣብቲ መስቀል እንታይ ገይሩ? ካብታ የሩሳሌም ኣውፂኦም ኣብ ቀራንዮ እንታይ ገይሮሞ? ሰቒሎሞ። እግዚኣብሔር ይመስገን። ስለዚ እቲ ሓጢኣትና ብምሉእ ናበይ ሓሊፉ እዩ ማለት እዩ? እግዚኣብሔር ናበይ ውሪድዎ? ንሕና ክንከፍሎ ዝግብኣና፣ ነፍሲ ወከፍ ሓጢኣት ዝገብር ክመውት እዩ ዝግብኦ። ነፍሲ ወከፍ ሓጢኣት ዝገብር ምስ እግዚኣብሔር ጉዳይ የብሉ፣ ክጠፍእ እዩ ዝግብኦ። ፍርዲ ናይ እግዚኣብሔር እዩ እዚ። ኣምላኽ ይመስገን፣ ኣሜን። ዋላ ኣምላኽ ፍቕሪ ከሎ ሲ ክርስቶስ ዘይሞት ነይሩ፣ ኩላ ሰብ ገሃነም ምኸደት ነይራ። እግዚኣብሔር ኣይቀይርን እዩ። ደም የሱስ ግን ታሪኽና ቀይርዎ። ደም የሱስ እዩ መጻኢና ቀይርዎ። ደም የሱስ እዩ ኩሉ ኩነታትና ከይተረፈ ዝቕይሮ። ስለዚ ንሕና እግዚኣብሔር ይመስገን፣ ክርስቶስ ብሰሪ ገበና ቆሲሉ እዩ፣ ብሰሪ ኣበሳና ድማ ተኸትኪቱ እዩ። እግዚኣብሔር ድማ ንብዘሎ ኣበሳና ኣብኡ እንታይ ገይርዎ እዩ? ኣውዲቕዎ እዩ። እንታይ ይብለና? ብፍላይ ቁፅሪ 10 53 ሲ፣ እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ መስዋእቲ ሓጢኣት ምስ ወፈያ ዘርኢ ከርኢ መዓልታቱ ከንውሕ እዩ እሞ ፍቓድ እግዚኣብሔር ከዓ ኣብ ኢዱ ከስልጥ ኢሉ። ተሪኢኹሞ ንየሱስ ክርስቶስ ኣብቲ ቁፅሪ 6 7 ከባቢ እንታይ ኢልዎ ኣሎ? ከምታ ኣብ ኢድ ሓረድታ ስቕ ትብል በጊዕ ኢልዎ። ልክዕ ከምቲ ደቂ እስራኤል ዘቕርብዎ ዝነበረ በጊዕ ሲ ክርስቶስ ከዓ ሓጢኣት ዓለም፣ ዮሃንስ ከውፅእ እንታይ ኢልዎ? ምዕራፍ 1 ቁፅሪ 28 ከባቢ፣ 29፣ ሓጢኣት ዓለም ዘርሕቕ ገንሸል ኣምላኽ ክርስቶስ። በቃ ገንሸል ኮይኑ መፂኡ። ገንሸል። ንሕና ምስ ኣምላኽ እንታይ ክህልወና? ሰላም ክህልወና። ንሕና ምስ ኣምላኽ ዕርቂ ክህልወና። እምበኣርከ ብደሙ ካብ ጸደቕና ኢሉ መጽሓፍ ቅዱስ። ካብቲ ቁጥዑ ደኣ ክንደይ ኣዚና ዘይንድሕን። እንታይ ስለ ዝኾንና? ብደሙ። እቲ ደም መን? ደም እቲ ገንሸል፣ ደም እቲ በጊዕ፣ ደም እቲ ንሓጢኣትና ሒዙ፣ ንኹሉ ሓጢኣትና ተሰኪሙ ሲ ናብቲ መስቀል ከይዱ። እቲ ኣብ ምዕራፍ 16 ዘሎ ናይ ዘሌዋውያን በጊዕ ሲ ሓጢኣት ናይ ብዘላ እስራኤል ኣሮን ኣብ የንብር እሞ፣ ሓጢኣት ናይ ኣሮን፣ ሓጢኣት ናይ ብዘላ እስራኤል ናብኡ እንታይ ይገብር? ናብቲ በጊዕ ይሓልፍ። እቲ በጊዕ ይስዋዕ። እግዚኣብሔር ካብ ህዝቢ ይገብሮ፣ ይዕረቆ። ኣምላኽ ይመስገን። ስለዚ እግዚኣብሔር ንዓና ድማ ንኹሉ ሓጢኣትና ዘበለ ኣብቲ ገንሸል ክርስቶስ ኣየርዎ እዩ፣ ኣቐሚጥዎ እዩ። ንሱ መስዋእቲ ሓጢኣት ኮይኑ ኣምላኽ ንወዱ ሲ ክሕምሽሾ ፈተወ እኳ ይብለና ኣሎ። ንሕና ምእንቲ ክንድሕን፣ ንሕና ምእንቲ ሰላም ክንረክብ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ክርስቶስ የሱስ ሓጢኣት ዓለም ዘርሕቕ ገንሸል ኣምላኽ እዩ። እግዚኣብሔር ይመስገን። ሓጢኣት ዓለም እንታይ ዝገብር? ዘርሕቕ ገንሸል ኣምላኽ እዩ። ኣብ መዝሙር ዳዊት ሲ እንታይ ዝብል ቃል ኣሎ? መዝሙር ዳዊት 103፣ ሓጢኣት ንሰብ እንታይ እዩ ዝገብሮ? ካብ ኣምላኽ እዩ ዘርሕቐካ፣ ካብ ኣምላኽ እዩ ዝፈልየካ። ክርስቶስ ግን እንታይ ገይሩና? ነቲ ሓጢኣት የርሒቑ፣ ንዓና ኣይኮነ ኣርሒቑና። ንኣብነት ኣብ መዝሙር 103 ተንቢበልኩም እንታይ ይብለና ሲ? ካብ ቁፅሪ 10፣ ከም መጠን ሓጢኣትና ኣይገብረናን፣ ከም መጠን ኣበሳና ድማ ኣይፈድየናን። ሰማይ ካብ ምድሪ ልዕል ከም ዝብል፣ ከምኡ ድማ ምሕረቱ ናቶም ዝፈርሕዎ ይስልጥን። ምብራቕ ካብ ምዕራብ ከም ዝርሕቕ፣ ከምኡ ንኣበሳና ከዓ ካባና ኣርሓቑ። ሕጂ ንሰብ ሓጢኣት እዩ ካብ እግዚኣብሔር ዘርሕቆ። ሓጢኣት ተጌርካ ሲ እግዚኣብሔር ሲ ሚልዮን ሚልዮን ማይል ዘሎ እዩ ዝመስለካ፣ ኣብ ጥቓኻ ዘሎ ይመስለካ። እንድሕር ኢን ክራይስት ኮንካ እግዚኣብሔር ኣብ ልበይ እዩ ዘሎ። ቀረባ እዩ ኣምላኽ ትብል። ፍልልይ ርኢኹም ሕጂ? ሓጢኣት እግዚኣብሔር ምሳኻ የለን። ኔው፣ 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 በቃ፣ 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 በቃ። ሰማይ፣ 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 ሰማይ ዘለና። እሱ ሓቂ እዩ። ነገር ግን ምስ ኣምላኽ ዘለካ ርሕቀት ከዓ ተኮይኑ ይፍለጠካ ማለት እዩ። ብክርስቶስ ተኾንካ ግን ሓጢኣትካ ከም ፀሬ ክትፅሊ ከለኻ፣ ብትብዓት ክትፅሊ ከለኻ ግን፣ ክትፅሊ ከለና እግዚኣብሔር ቀረባ እዩ። ክርስቶስ የሱስ ኣብ ማእኸልና እዩ። እምነት ተመሊእካ ከምኡ ኢኻ ትኸውን። ምኽንያቱ ሓጢኣትካ ይርሕቕ እምበር እግዚኣብሔር ርሑቕ ኣይኮነን። ኣምላኽ ቀረባኻ እዩ። ስለዚ ክርስቶስ የሱስ ክግለጽ ከሎ ሓጢኣት ዓለም ዘርሕቕ ገንሸል ኣምላኽ እዩ። ነቲ ኣበሳናሲ ምዕራብ ካብ ምብራቕ ከም ዝርሕቕ ኣርሒቕዎ እቲ ገንሸል። እግዚኣብሔር ዝተባረኸ ይኹን። ስለዚ ትብዓት ዝተመላእና ሰባት ክንከውን ዝደልየና ጎይታ። ሓጢኣት ርሒቕ እዩ። ርሒቕ ክርሕቕ ኣይኮንኩን ዘለኹ። ክኸውን ኣይኮንኩን ዘለኹ። ብዛዕባ ፊቸር ኣይኮንኩን ዝዛረብ ዘለኹ። ፎርሙላ ኣይኮንኩን ዝነግረኩም ዘለኹ። እዚ ክውን ነገር እዩ ዝነግረኩም ዘለኹ። እግዚኣብሔር ይባረክ። ጎይታ ዝፈጸሞ ነገር። ስለዚ ብእምነት ንደሙ መተዓረቂ ገይሩ ኣቆሞ። እቲ መተዓረቂ ኢሉ ዘሎ እቲ ደምሲ 24/7 ከየቋረፀ ስለኻ ይዛረብ እዩ። ስለና ይዛረብ እዩ። ክርስቶስ የሱስ ከምቲ እቶም ናይ ምድራውያን ሊቀ ካህናት ኮይኖም ኣብ ዓመት ሓንሳብ ዝኣትዉ ዝነበሩ፣ እቲ ክርስቶስ ግን ሓንሳእ ንሓዋሩ ናብታ ናይ ምድሪ ዘይኮነ ናብ ሰማይ ቤት መቕደስ ኣትዩ እዩ። ኣብ ቅድሚ ኣምላኽ ምእንታን ክረኣየልና ኢልዎ። ደቂ ኣሮን ንደቂ እስራኤል ኣብ ዓመት ሓንቲ ግዜ ከምዚ ኣይረኣየሎም ኢልዎ። ክርስቶስ ግን ምእንታና ኩሉ ግዜ ክማልድ ዝነብር እዩ። ነቶም ብኡ ኣቢሎም ናብ ኣምላኽ ዝመፁ ከዓ ፍጹም ምድሓን ከድሕኖም ይከኣሎ እዩ ይብለና ቃል። ፕሬዝ ጋድ። ስለዚ ንሕና ከምዚ ዓይነት እምነት ክንምልእ ኣለና። ጎይታ ሕጂ የማልደሊ ኣሎ። ምናልባት ሰባት ክርስዑን ይኽእሉ እዮም ከይጸለዩ። ምናልባት ኣሕዋተይ ክርስዑን ይኽእሉ እዮም። ምናልባት መራሕተይ ጓሶተይ ክርስዑን ይኽእሉ እዮም። ጎይታ ግን ኣይርስዓናን እዩ። ጎይታ ይጽልየልና ኣሎ። That's the Bible። ኣሜን። ቃል ኣምላኽ ከምኡ እዩ ዝብል። ስለዚ በዚ ተሓጎሱ፣ በዚ ባህ በልኩም። ክርስቶስ የሱስ ከየቋረጸ ዝጽሊ ኣለና። ከይደኸመ ዝጽሊ ኣለና። ኣሜን፣ ኣሜን፣ ኣሜን። ወዲ ኣምላኽ የማልደልና ኣሎ። በቃ ንሕና ዕረፍቲ መታን ክንረክብ፣ ብሰንኪ ሓጢኣት ከይንጓሳቐል፣ ብሰንኪ ሓጢኣት ተስፋ ከይንቆርጽ፣ ብሰንኪ ሓጢኣት ከይነስተማስል ክርስቶስ የሱስ ኣብ መቕደስ ኣምላኽ ይረኣየልና ኣሎ። እግዚኣብሔር ይባረኽ። የሱስ ጎይታ እዩ። ስለዚ ኩሉ ግዜ እቲ በብሓደ ክኸዱ ከይነውሓኒ ኢለ ጀነራል ዝገልጸልኩም ዘለኹ ማለት እዩ። ኣብ ደቂ እስራኤል እንታይ ይበሃል ነይሩ? ሓጢኣት ተጌርካ፣ ብፍላይ ምዕራፍ 4 ብዘሎ ረኣይዎ ኢኹም ናይ ዘሌዋውያን ማለት እዩ። እቲ ሓጢኣት ዝገበረ ሰብ ገንሸል ሒዙ እዩ ዝኸይድ ናብቲ ካህን ማለት እዩ። ናብቲ ካህን ገንሸል ሒዙ ይኸይድ እሞ ኣብቲ ካህን ከዓ ሓጢኣት ተን ዝገበረን ኩለን ይናዘዘን ማለት እዩ። ከምዚኣ ገይረ፣ ከምዚኣ ገይረ፣ ከምዚኣ ገይረ ይብሎ። በል ነቲ ገንሸል ተምፂኡ ሽዑ በል ክትዕረቕ ምስ እግዚኣብሔር ኢሉ እቲ ሓጢኣተኛ ሰብ ኢዱ ኣብ ምንታይ የንብር? ኣብቲ በጊዕ የንብሮ ማለት እዩ። ሽዑ እግዚኣብሔር ነቲ ሰብ እንታይ ይገብሮ? ይዕረቆ። እግዚኣብሔር ይመስገን። ከምኡ ድማ ንዓና ጎይታ የሱስ እንታይ ኢሉና? ሓጢኣት ሽኸም ኮይኑ ከይፀቕጠና፣ ኣቱም ኩልኹም እትፅዕሩ ጾር ዝኸበደኩም ናባይ ንዑ እሞ ኣነ ከዕርፈኩም እየ። ኣነ ለዋህ እየ፣ ልበይ ትሑት እዩ፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ ኣርዑተ ጾረይ ካባይ ተምሃሩ፣ ነፍስኹም ከዓ ዕረፍቲ ክትረኽቡ ኢኹም እዩ። ኣብዚ ብፍላይ ተሪኢኹሞ ምስ ሓጢኣት ምትሕሓዝ ዘለዎ፣ ሓጢኣት ጾር ኢልና ኢና። ሓጢኣት ሸኸም እዩ። ካብ ኩሉ ዝኸበደ ሸኸም፣ ዝኸበደ ኣርዑት ሓጢኣት እዩ። በደለይሲ ንርእሰይ ተዓዛዚርዎ እዩ። ከም ከቢድ ጾር ይኾነኒ ኣሎ ኢልና ኣብ መዝሙር 38 ቁጥሪ 4። ሕጂ ጎይታ የሱስ ግን ከዕርፈኩም እዩ ኢሎም። ትፈልጡ ዲኹም? ኣብ ዘሌዋውያን 16 እታ ዝዕረቑላ መዓልቲ ንሳ ሰንበት እያ። ዕረፍቲ ይኾን ዘሎ ምስ ተዓረቑ። ጎይታ ይባረክ። ኣሜን። እቲ ሓጢኣቶም ምስ ተዓረቑ ሲ እዚኣ ንዓኻትኩም ዕረፍቲ ሰንበትኩም እያ ይብሎም። ሽዑ ብቐጥታ ናብ ሰንበት እዮም ዝኣትዉ። እግዚኣብሔር ይባረክ። ሕጂ ንሕና ድማ ጎይታ ኢልና ኣነ ከዕርፈኩም እየ። ንዓና ሰንበትና መን እዩ? ክርስቶስ እዩ። ካብ ሰንበት ዝዓቢ መን እዩ ንዓና? ክርስቶስ እዩ። ካብ ኩሉ ሓጢኣትና ዘዕርፈና መን እዩ? ክርስቶስ እዩ። ብፍላይ ብሰማያት ዝሓለፈ ዓብዪ ሊቀ ካህን ከም ዘለና፣ ብኩሉ ድኻምና ዝድንግጸልና ኢልዎ ምዕራፍ 4 ናይ ዕብራውያን። ስለዚ ምእማንና ነጽንዕ እዩ። እታ ምእማን ነጽንዕ ዘላ our confession፣ ምንዛዝና ማለት እዩ። ትናዘዝ። እቶም ደቂ እስራኤል ናብ ካህናቶም እዮም ዝኸዱ ነይሮም። ንዓና ንሕና ናብ ሰባት ኣይኮንና ንኸይድ ሓጢኣት ሒዝና። እዚኣ ብፍላይ ክትፈልጡ ኣለኩም። እቲ ኣብ ምዕራፍ 5 ዘሎ ናይ ያዕቆብ ማለት እየ። ኣቱም ደቂ ክትፈወሱ መታንሲ ንሓድሕድኩም ሓጢኣትኩም ተኣመኑ ኢሉ። ሕጂ እሱ ብዛዕባ ፈውሲ እዩ ዝዛረብ ዘሎ። ናብ ሽማግለ ክትመጽእ ከለኻ ነቲ ሽማግለ ሓጢኣትካ ትነግሮ። ብሰንኪ ሓጢኣት ሕማም ይመጽእ እዩ። ሽዑ እቲ ሽማግለ ከዓ ኣክንዲኻ ኮይኑ ይጽሊ፣ ምስኡ ኮንካ ትጽሊ ማለት እዩ። እዚ ግን ከምዚ ትራፕ ከዓ ኣይኮነን ማለት እዩ። ንኣብነት ሲ ኣብዚ ናይ ሃይማኖታት ብፍላይ ናይ ካቶሊክ ሓጢኣትካ ትነግሮም፣ ብሓጢኣትካ ይኣስሩኻ ማለት እዩ። ኣየማልዱልካ እዮም ሰብ ይኣስሩኻ ከምዚኣ ገይሮም፣ ሽዑ መዋእልካ ከዓ ዕሽር እንዳሃብካ ትነብር ንዖም ማለት እዩ። ሕጂ ከምኡ ዓይነት ንሕና ከምኡ ይኮንናን። ኣሜን። ንሕና ሊቀ ካህን ኣለና። ኣዝዩ ሰብ ገለገለ ሓጢኣት ሰብ ክሰምዖ ከማን የብሉን ማለት እዩ። ጎይታ ጥራሕ ክፀሮ ዝኽእል። ሕጂ እንታይ ክብል ደልየ? ክንፈላለዩ ኣለና ማለት እዩ። ንሕና ኩሉ ግዜ ሲ ንሰብ መፂና ኣይኮንናን ኣማልዱለይ ጸልዩለይ ንብል። ክንጽሊ መሰል ተዋሂብና እዩ። ባዕልና ካህናት ኢና ሕጂ። ኣሜን። ናይ ካህናት ሓጢኣት እኮ ኣሎ መፅሓፍ ቅዱስ ኣብቲ ናይ ምዕራፍ 4 ብፍላይ ተሪእኩሞ፣ ካህን ሲ ሓጢኣት ተገይሩ ንባዕሉ ዝራቢዕ እዩ ዝብሎ። ዝራቢዕ ሒዙ መፂኡ ባዕሉ ክዕረቕ ናብ እግዚኣብሔር ማለት እዩ። ሕጂ ንሕና ከምኡ ኢና ኣምላኽ መስገን። ኣብ ቅድሚ እግዚኣብሔር ምእማን እንታይ ንግበር ኢሉ? ነጽንዕ። ጎይታ እዩ ንዓና ሓጢኣትና ዝገድፈልና። ኣነ ሓጢኣት ገይረ ንሳሚ ሓወይ ከምዚ ከምዚ ገይረ ኢለ ክነግሮ ግድን ኣይኮነን። ኦፍ ኮርስ ሓደ ግዜ እንድሕር ካብ ዓቕመይ ንላዕሊ ኮይኑ ክንስሐሉ እኳ ዘይክእል ተኾይኑ፣ ዓቕለይ ብሓጢኣተይ ድማ ስብርብር ዝበልኩ ሰብ ተኾይነ ሓጋዚ የድልየኒ፣ በይነይ ክገብሮ ኣይክእልኒ። ኣብ ዴሊ መዓልታዊ ህይወትና ግን እንታይ ንገብር ኣለና ማለት እዩ? ኣብ ቅድሚ እቲ ገንሸል፣ ኣብ ቅድሚ ጎይታ ኸይና እንታይ ክንገብር ንኽእል ኢና? ክንጽሊ ንኽእል ኢና። ሓጢኣትና እንታይ ንገብር ማለት እዩ? ንእመን ኣብ ቅድሚ ጎይታ። እግዚኣብሔር ከዓ በደልና ይሓድገልና ማለት እዩ። ኣሜን። ንእግዚኣብሔር ሓጢኣተይ ክናዘዘሉ እየ በልኩ፣ ንሱ እውን እከይ ሓጢኣተይ ይቕረ በለለይ ይብለና። 32 መዝሙር ላይ ንእግዚኣብሔር እንታይ ገበረሉ? ክናዘዘሉ እየ። ሓጢኣትካ ቅድሚ እግዚኣብሔር ኢኻ ትናዘዞ ማለት እዩ። እታ ምዕራፍ 5 ናይ ያዕቆብ ዘላ ከይተደናግረና ምስኣ ፍልና ክሪኣ ስለ ዝደለኹ እየ። እግዚኣብሔር ይመስገን። ስለዚ ጎይታ፣ ኣብ ምዕራፍ 4 30፣ ብፍላይ ምዕራፍ 4 ተሪእኹሞ ብዛዕባ መስዋእቲ ሓጢኣት፣ ሕድገት ሓጢኣት እዩ ዝነግር ናይ ዘላውያን ማለት። እንታይ ይብለና ኣብ ሓንቲ 32 ቅንጽል ኣቢለ ከም በልኩም፣ ንመስዋእቲ ሓጢኣት ገንሸል እንዳምጽአ ከዓ ጎደሎ ዘይብሉ ኣንስተይቲ የምጽእ። ኢዱ ድማ ኣብ ልዕሊ ርእሲ እታ መስዋእቲ ሓጢኣት የንብር። ኣብታ ዝሓርር መስዋእቲ ዝሓርዱላ ቦታ ንመስዋእቲ ሓጢኣት ይሕረዳ እዩ። ኢዱ ኣብ ልዕሊ እቲ መስዋእቲ እንታይ ይገብር ኢሉ? የንብር ኢሉ። ኣብታ ናይ መሰውኢ ቦታ ከዓ ይሕረዳ። ብኸምዚ እዩ ምትዕራቕ ነይሩ ክብል ስለ ዝደለኸ እግዚኣብሔር ዝተባረኸን ዝተመስገነን ይኹን። ስለዚ እግዚኣብሔር ካብ ኩሉ ሓጢኣትና ነጺህና ብመንፈስ ቅዱስ ተመሊእና ብሰላም ክንነብር ዝደለና። መንግስቲ ኣምላኽ ሲ ብመንፈስ ቅዱስን ሓጎስን ሰላምን እያ ኢልዋ። ሆሊ ስፒሪት፣ ሓጎስ፣ ሰላም እምበር ብብልዕን መስተን። ስለዚ መንግስቲ ኣምላኽ ማለት ናይ ቸርች ላይፍ ማለት እዩ። ኣብ ቤተ ክርስቲያን ክንነብር ከለና መንፈስ ቅዱስ ዝተመልአ እንታይ ዝኸውን? ሓጎስ ኣለዎ፣ ሰላም ኣለዎ፣ ዕረፍቲ ኣለዎ። ሃዲኡ እዩ ዝነብር። እንዳጉረምረመ፣ እንዳተጨነቐ፣ ሓጢኣት ከቢድዎ፣ ጎቢጡ፣ ሂኽ ነበረ ኣይኮነን ዝኸይድ። ቅንዕ እዩ ዝብል። ኣሜን። ጻድቕ ከም ሽደን ኣንበሳ ይተብዕ፣ ረሲኣን ግና ዘፍርሖም ዘይብሎ ይሃድሙ ኢሉ። ሕጂ እቲ ናይ እግዚኣብሔር ንዓና ዝደልና ተባዓት ክንከውን እዩ ዝደልየና። ፈራሓት፣ ጭኑቓት ክንከውን ኣይደልየናን እዩ። ኣምላኽ ይመስገን። ብፍላይ እዚ ዝብለኩም ዘለኹ ክንስዕሮ ስለ ዝደለኹ እዩ። እግዚኣብሔር ይባረኽ። ኣብ ዕለታዊ ህይወትና ደጊምሲ ነቶም ብክርስቶስ የሱስ ዘለዉ ኩነኔ፣ እቶም ብክርስቶስ ዘለዉ ሲ ብዘይ ኩነኔ እዮም ዝመላለሱ ማለት እዩ። ኣሜን። ኢን ክራይስት ኩነኔ የለን። ኣሜን። ስለዚ ነብስና ኩሉ ግዜ ክንዝክራ ዘለና I am in Christ። ኣሜን። ካብ ክርስቶስ ፍልይ ተኢለ እዚ ኩሉ ኩነኔ ብዛ ርእሰ እያ። I am in Christ ተኢለ ግን ሃሌሉያ ጉዳይ ተወዲኡ ኣሎ ማለት እዩ። በቃ ክርስቶስ እቲ ገንሸል ኣምላኽ ሓጢኣተይ ወሲድዎ እዩ። ንሓጢኣተይ ምዕራብ ካብ ምብራቕ ከም ዝርሕቕ ኣርሒቕለይ። ስለዚ ኣነ ሓራ ምእንቲ ክወፅእ ክርስቶስ ሓርነት ኣውፅእኒ። እግዚኣብሔር ዝተባረኸን ዝተመስገነን ይኹን። ኩሉ ግዜ ድሕሪ ሕድገት ሓጢኣት እቲ ካህን እንታይ ይገብሮ ነይሩ? ነቲ ሓጢኣት ዝገበረ ሰብሲ ዘይቲ ከዓ ይቀብኦ ነይሩ። ኣምላኽ ይመስገን። እዚኣ ክንሪኣ ኢና። ኣብ ዘሌዋውያን 14 ከይድና ካብ ቁፅሪ 14 እታ መንፈስ ቅዱስ ከ ኢሴንሻል እዩ ኣብዚ ማለት እዩ። እቲ መንፈስ ክርስቶስ እዩ ካብዚ ባርነት ዘውፅኣካ ከዓ። እቲ ደም ንባዕሉ ሲ ብመንፈስ እዩ ዝዓይ። ኣሜን። እግዚኣብሔር ይባረክ። ደም ዲበላን ኣርሑን ኣርዑት ሓሪሩ ሲ ንምፅራይ ስጋ ዝቕድስ ካብ ኮነ ኢሉ ደም የሱስ ግዳይ ብናይ ዘለኣለም መንፈስ ገይሩ ንስኻትኩም ንህያው ኣምላኽ ክተገልግሉ ምእንቲ ኢሉ ንሕልናኹም ካብ ምዉት ግብሪ ክንደይ ኣዝዩ ዘንጽሆ። ደም የሱስ ብናይ ዘለኣለም መንፈስ። ስለዚ እቲ ደምን እቲ መንፈስን they go together ማለት እዩ። እግዚኣብሔር ይመስገን። ኣብዚኣ ክንሪኣ ኢና ሕጂ። 14፣ 17 ላዋን ጀሚረ ከም በልኩም እየ። እቲ ካህን ድማ ኣብዚ ለምጻ ናይ ምንጻህ ለምጻማት ይዛረብ፣ ብዛዕባ ናይ ለምጺ ከመይ ጌርካ ከም ትነጽህ ይዛረብ። እቲ ካህን ድማ ካብቲ ደም መስዋእቲ በደል ይወሰድ። እቲ ካህን ከኣ ነቲ ዝነጽህ ኣብ የማናይ መስቆር እዝኑ፣ ኣብ ዓበይቱ የማነይቲ ኢዱን ኣብ ዓበይቱ የማነይቲ እግሩን ይልከዮ። እቲ ካህን ድማ ካብቲ ሉግ ዘይቲ ወሲዱ ኣብ ግናዕ ጸጋመይቲ ኢዱ ይኽዓዎ። እቲ ካህን ከኣ የማነይቲ ኣጻብዑ ኣብ ጸጋመይ ኢዱ ዘሎ ዘይቲ ይጥማዕ እሞ፣ ካብቲ ዘይቲ በጻብዑ ሸውዓተ ሳዕ ናብ ቅድሚ እግዚኣብሔር ይንጸግ። ኣብ ልዕሊ እቲ ደም መስዋእቲ በደል ድማ እቲ ካህን ካብቲ ኣብ ኢዱ ዝተረፈ ዘይቲ ነቲ ዝነጽህ ኣብ የማነይቲ መስቆር እዝኑ፣ ኣብ ዓበይቲ የማነይቲ ኢዱ፣ ኣብ ዓበይቲ የማነይቲ እግሩን ይልከዮ። እቲ ኣብ ኢድ እቲ ካህን ዝተረፈ ዘይቲ ከኣ ኣብ ርእሲ እቲ ዝነጽህ ይግበሮ። ፕሬዝ ጋድ። እቲ ካህን ድማ ቅድሚ እግዚኣብሔር ይተዓርቅ። መጀመርታ እቲ ደም እዩ ኣፕላይ ዝገብሮ ናብቲ ሰብ። እቲ ካህን ሲ እዝንኻ ብእዝንኻ ትሰምዖ ሓጢኣት፣ ኣእዳውካ ብእዳውካ ትሓጥኦ ሓጢኣት፣ ኣእጋርካ ብእጋርካ ትኸዶ ሓጢኣት፣ ነዚ እንታይ ይገብረካ? እቲ ደም ኣፕላይ ይገብረልካ፣ ይቐብኣካ። እግዚኣብሔር ይባረክ። ኣሜን። እቲ ደም ምስ ገበረካ ልክዕ ከዓ ዘይቲ ከዓ ይመጽእ። ሰብ ከመይ ኢሉ መንፈስ ቅዱስ ይምላእ? መጀመርታ ደም የሱስ። ኣሜን። መጀመርታ ደም የሱስ፣ ድሓሪ መንፈስ ቅዱስ ዝምላእ። ሓጢኣትኩም ክሕደገልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ክመጸልኩም ተነስሕ ኢልዎም። ድሓር ከዓ ነቲ መንፈስ ናብ ተስፋ ብርሃን ከዓ ከምዞም ነጊርዎም። ሕጂ ከም ዝደልየ እቲ ደም ኣፕላይ ምስ ዝኸውን ብቐጥታ እግዚኣብሔር መንፈስ የፍሰልካ ማለት እዩ። ኣብዚ ዘሎ ካህን ተሪኢኹሞ ነቲ ዝዕረቕ ሰብ ዘይቲ ኣብ ኢዱ፣ ኣብ እዝኑ፣ ኣብ እግሩ ገብረሉ። ኣብ መወዳእታ ከዓ ዘይቲ ከዓ ኣብ ርእሱ። ከምኡ እዩ ጎይታ ንዓና። ኣሜን። ስለዚ ኩሉ ግዜ ደም ክንፅውዕ ከለና ቀደም ብፍላይ ኣነ ለንቀነ ንጉርፈ ኣለና እምበር ኣብ ነዊሕ ግዜ ፕሮግራም ክንገብር ከለና እንታይ ዓይነት ባህሪ ነይርና? መጀመርታ ንንስሕ፣ ብዛዕባ ናይ ንስሓ ጸሎት ንጽሊ። ከምኡ ንገብር ነርና፣ ትዝክር? ድሓር ከኣ ደም የሱስ ከኣ ንጸውዕ ንብል ማለት እዩ። ብእምነት ማለት እዩ። ይሰርሕ ነይሩ፣ እግዚኣብሔር ይባረክ። ኣሜን። ዋላ እንተ ደጋገምናዮስ ይሰርሓልና ነይሩ እዩ። ጎይታ ይባረክ። ከምዚ ከም ባህሊ ዘይኮነሲ ጃስት ከም ቃል ኣምላኽና ንዛረብ ዘለና ማለት እየ። ይሰርሕ እዩ። ስለዚ እቲ ደም ድሓር ድማ ምንዛዝ ደም መንፈስ ቅዱስ ከኣ ንጽውዕ ነይርና። ከምዚ ኣብ ዘለና ማለት እዩ። ጎይታ ይባረክ። ኣብዚ እንታይ ኣሎ? መስዋእቲ ይስዋእ፣ ኢዱ የንብር፣ ይስዋእ መስዋእቲ፣ ደም ከኣ ይቕባእ፣ ድሓር ከኣ ዘይቲ። እታ ፕሪንስፕል እዚኣ እያ ማለት እዩ። መንፈስ ቅዱስ እንድሕር ደሊኹም፣ በቃ ምስቲ ደም ሕብረት ይሃለወና። እግዚኣብሔር ይባረክ። እቲ ደም፣ እቲ ካህን እዩ ከኣ ከምኡ ዝገብረልካ። ሕጂ ኣብ ቅድሚ እግዚኣብሔር ኣምላኽ ነቲ ደም ወዱ ንዘለኣለም መተዓረቂ ገይሩ ይቆይምዎ እዩ። እቲ ደም ፍሬሽ እዩ። እቲ ደም ኣብ መቕደስ ኣምላኽ ኣብ ሰማይ ማለት እዩ። ካብ ደም ኣቤል ዝበልጽ ኮይኑ እንታይ ይገብር? ኩሉ ግዜ ይጠርዕ፣ ይዛረብ፣ ንምንጻህ ሓጢኣትና ማለት እዩ። ስለዚ ምስቲ ደም ምትሕሓዝ ክህልወና ኣለዎ። ኣሜን። ኣብ ምዕራፍ 6 ናይ ራእይ ዮሃንስ እዚኣቶም ካበይ ዝመጹ እዮም? ካብቲ ብርቱዕ ጸበባ ዝመጹ እዮም። ንክዳውንቶም ድማ ብደም እቲ ገንሸል ሓጺቦም ዘጻዕደው እዮም። ኣሜን። ክዳውንትና ኣብ ቅድሚ እግዚኣብሔር ብደም እቲ ገንሸል እዩ ዝሕጸብ። ኣሜን። ብደም እቲ ገንሸል እዩ ዝጽዕዱ። ኣሜን። ክብሪ ንኣምላኽ ሰማይ ይኹን። ኣሜን። እግዚኣብሔር ይባረክ። እቲ ደም እዩ ንሓጢኣትካ ዘርሕቆ፣ ሰላም ከኣ ዝህበካ ማለት እዩ። ብፍላይ ኣብ ኤፌሶን ምዕራፍ 2 ኸይድና፣ ሕጂ ግና ኣቱም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ፣ ብደም ክርስቶስ ቀረብኩም። ኣሜን። ክብሪ ንኣምላኽ። ብደም እንታይ ቀረብኩም? ብደም ክርስቶስ ኢኻ ትቐርብ። ኣምላኽ ነቲ ኣብ ሰማይን ኣብ ምድሪ ዘሎ ብደም ወዱ ተዓሪቕዎ ኢልና። ኣሜን። ኣምላኽ ምሳና ዕርቂ ዘለዎ በቲ ደም እዩ። ሓጢኣት ካብ እግዚኣብሔር እዩ ዘርሕቐካ ኢልና። ካብ ኣምላኽ እዩ ዝፈልየካ። ብፍላይ 59 መዝሙር ተኸይድና ሲ ንዓኻትኩምን ንኣምላኽኩምን ዝፈላልየኩም ሲ ሓጢኣትኩም ኢሎም። ንእግዚኣብሔር ሓጢኣት እዩ ንሰብ ካብ ኣምላኽ ዝፈልዮ። ብፍላይ እዚኣ ክንብበልኩም ኣብ ምዕራፍ 1 ናይ ኢሳያስ ከኣሲ፣ ምዕራፍ 1 ኢሳያስ ካብ ኩሉ ክንብበ ይክእል፣ ግን ጀስት ካብ ካብ ቁፅሪ 15 ጀሚረ ከንብበልኩም እየ። እግዚኣብሔር ነቲ መስዋእቶም ንኩሉ ፈንፊንዎ ነይሩ ብሰንኪ ሓጢኣቶም ማለት እዩ። ሽዑ እንታይ ኢልዎም? ቁፅሪ 15፣ ኣእዳውኩም ምስ ተዘርግሑ ኣዒንተይ ካባኻትኩም እኽውለን፣ ምህለላ እኳ እንተ ኣብዛሕኩም ኣይሰምዕን እየ። ኣእዳውኩም ብደም መሊአን እየን። ተሓጸቡ ንጽሁ፣ ነቲ እከይ ግብርኹም ካብ ቅድሚ ኣዒንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተምሃሩ፣ ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውጽሉ፣ ንመበለት ተጣበቑላ ኢሉ። ሽዑ ኢሉ፣ እዚኣ እየ ደልያ ዘለኹ። ሽዑ ምጹ እሞ ንሓድሕድና ንማጎት ይብል እግዚኣብሔር። ሓጢኣትኩም ከም ጆኽ እኳ እንተቐይሐ፣ ከም በረድ ክጽዕዱ፣ ከም ዝዋውዕ እኳ እንተቐይሐ፣ ከም ጻዕዳ ጸምሪ ክኸውን እዩ ይብለና። እቲ ዝጨቀወ ዝተበላሸወ ሓጢኣቶም ሲ እንታይ እዩ ዝገብር? ክናዘዙ ከለዉ እግዚኣብሔር ይባረኽ። ኣብ ቅድሚ እግዚኣብሔር ክመፁ ከለዉ ይፅዕዱ፣ እቲ ሓጢኣት ይርሕቕ ካብኦም። ኣምላኽ ተሪእኩሞም ጸሎቶም ኣይሰምዕ፣ ምህለላኹም ኣይሰምዕን ኢሎም። ንስርቂ ወርሕኹም ፈንፊንዮ፣ ንኩሉ ፈንፊንዮ፣ ኮታስ ኣጸደ ይኮን፣ መን ክትረግጹ ኢልኩም ኢሎም፣ መን ርገጹ ኢልኩም ኢሎም። ምስ ሓጢኣቶም የገልግልዎ ነይሮም ማለት። እግዚኣብሔር ሓጢኣት እንዳገበርካ ተገልግሎት ኣይቅበሎን እዩ ኣምላኽ መስገን። ኣሜን። ኣይቅበሎን እዩ እግዚኣብሔር። ሰብ ሓጢኣት እንዳገበረ ደፋር ምዃን ጽቡቕ ኣይኮነን፣ ሳዕቤን ከ ኣለዎ ማለት እዩ። ኩሉ ግዜ it's not good idea ማለት እዩ። እግዚኣብሔር ይባረክ። ክርስቲያን ሲ ንኣምላኽ ዝፈርሕ ክኸውን ኣሎ። ሕጂ እዚኦም ኣብዞ ተሪእኹሞ ደፋራት እዮም። ከም ድሌቶም እንዳገበሩ ከለዉ ሲ መስዋእቲ ይስውኡ፣ ስርቂ ወርሒ የብዕሉ፣ በዓላት ይገብሩ። ኩሉ እቲ በዓላት ናይ ሴሪሞኒ ናይ ዝግበር ኣብ ቤተ መቕደስ ይገብሩ ነይሮም። እግዚኣብሔር ግን ፈንፊንዎ ነይሩ። መን ከ ከም ዝግበሩ ኢልኩም? ምኽንያቱ ምስ ሓጢኣት እዮም ዝገብርዎ ዘሎ። እግዚኣብሔር ኩሉ ንገብሮ ግብሪ ብጽድቂ ብቅድስና ክኸውን እዩ ዘልዮ። ካብ ሓጢኣት ዝተፈለየ ህይወት፣ ካብ ሓጢኣት ዝተፈለየ ኣገልግሎት ክህልወና እዩ። ከምኡ እንተኾይኑ በረኸት ኣለዎ። ህይወት ከዓ ጥዑም እዩ ማለት እዩ። ጎይታ ይባረኽ። ስለዚ ደፋር ምዃን ጽቡቕ ኣይኮነን። እግዚኣብሔር ይባረኽ። ስለዚ ናይቲ ንብሎ ዘለና ኣውራ ነገር እንታይ እዩ? እቲ ደም እንታይ እዩ ዝገብረካ? ምስ እግዚኣብሔር የተዓረቐካ። ርሑቕ ዝነበርካ በቲ ደም ኢኻ ምስ እግዚኣብሔር ሕብረት ዘለና። ንዓናን ንኣምላኽናን ዝሕብረና መን እዩ? ማእከላይ መተዓረቂ ኮይኑ ዘራኽበና መን እዩ? ክርስቶስ የሱስ እዩ። ክርስቶስ ድማ ብምንታይ እዩ? ብክርስቶስ የሱስ፣ ብደም ክርስቶስ ከዓ ኢለና። ክራይስት ብደም እዩ ዘቕርበና ማለት እዩ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ኣብ ሮሜ ምዕራፍ 5 ቁጥሪ 9 እንታይ ይብለና? እምበኣርሲ ሕጂ ብደሙ ምስ ጸደቕና ደኣ ኢሉ። እቲ ደም እንታይ ዝገብረካ? ንኹሉ ሓጢኣትካ ከም ጆኽ ዝቐሕ ሓጢኣት ሲ የጻዕድዎ። እግዚኣብሔር ይባረኽ። እቲ ጽድቂ ኢልዎ ዘሎስ ኣፕሩቫል ትረክብ። ኣብ ቅድሚ እግዚኣብሔር ሲ ኣፕሩቭድ ትኸውን ማለት እዩ። ተቐባልነት ትረክብ። የሱስ ክርስቶስ ኢሉ ብስጋ ሞተ፣ ብመንፈስ ከዓ ህያው ኮነ ኢሉ። እንታይ ክገብር ሕጂ? ከምታ ኣብ ምእንቲ ሓጢኣትና ሞተ፣ ምእንቲ ጽድቅና ድማ ተስአ። ናይ ጎይታ የሱስ ትንሳኤ ሲ ከምዚ ዝኾነ ኣብ ዌልማርት ከፊልናስ ረሲት ይቡና፣ ተኸፊሉ ይቡና፣ ሓቀይ? በቃ ናይ ጎይታ የሱስ ሞት ከዓ እንታይ፣ ትንሳኤ እንታይ እዩ? ረሲት ኣብ ኢድካ ማለት እዩ። ሓጢኣትካ ተሓዲጊ፣ ኣበሳኻ ተሓዲጊ፣ እግዚኣብሔር ተዓሪቕካ እዩ። ኣሜን። ተዓሪቕና እዩ ጎይታ። በቃ ተቐቢልና፣ ረሲት ኣለና። ረሲትና ዝኹሉ ቃል ኣምላኽ፣ እግዚኣብሔር ይባረክ። ዝኹሉ ወረቐት ቃል ኣምላኽ። ኣሜን። ኣብዚ ተጻሒፉ ኣሎ፣ እቲ ረሲት ብምሉእ ሲ እዝን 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 ጸብጻብ ኣብ ዘሎ፣ እግዚኣብሔር ይባረክ። ብፍላይ እዚ ምስ ሞትን ትንሳኤን ናይ ጎይታ ምትሓዝ ዘለዎ ፐርሰናል ክንወስዶ ኣለና፣ እግዚኣብሔር ይባረክ። ድሓር ከዓ ንኻልኦት ሼር ንገብሮ ማለት እዩ። ቅድም ግን ንገዛ ርእስና ብኡ ትብዓት ክስምዓና ኣሎ። ኣብ ልብና ዝነቕፈና ኮነ ዘጓሳቑለና ኮነ ቁስሊ ክህልወና የብሉን። እግዚኣብሔር ይባረክ። እንታይ ይብለና ኣብ ዮሃንስ ምዕራፍ 3፣ ቀዳማይ ዮሃንስ፣ ምንም እኳ ልብና እንተነቐፈና ኣምላኽ ካብ ልብና ዝዓብን ኩሉ ዝፈልጥ ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚኣ ንፈልጥ። ኣቱም ፍቕራተይ ኢሉ፣ ልብና እንተዘይነቐፈና ኣብ ኣምላኽ ትብዓት ኣለና። ስለዚ እዚ ነቐፌታ ዘበለ፣ ስክፍታ ዘበለ ክርሕቕ ኣለዎ። ዋይ ትጽበ ንጽባሕ፣ ዋይ ንዓመታ ንጽበ፣ ዋይ ካልእ ሰባ ክመጽና ንጽበ። ካብ ሓጢኣትና ሕጂ ክንፍታሕ ይከኣል እዩ። በቃ እመን። ብደሙ ሕጂ ትብዓት ክትረክብ ትኽእል ኢኻ። ልብና እንዳነቐፈና ክንጓዓዝ ኣይግባኣና እዩ። ሕልናና እንዳኾርኩሐና ክንነብር ኣይግባኣና እዩ። ንኣምላኽ ክነገልግሎ ይግባኣና እዩ። እግዚኣብሔር ብንጹህ ሕልና ብዝተቐደሰ መንፈስ እግዚኣብሔር ይባረኽ። ጎይታ ሲ ኣብ እግዚኣብሔር ዝተባረኸን ዝተመስገነን ይኹን። ኣብ እንተሪእናዮ ኣብ ምዕራፍ 9 ክርስቶስ የሱስ፣ ኩሉ እንታይ ኢሉ መጀመርታ ከምቲ ሕጊ ዝብሎ ኣስታት ኩሉ ብደም ይጸሪ ኢሉ። ምዕራፍ 9 ተሪኢኹሞ ብምሉኡ ብዛዕባ ስርዓት ናይቲ ደም፣ ብዛዕባ ኣብቲ ቤት መቕደስ ዝግበር ኣገልግሎት ካብ ቁጥሪ 1 ጀሚርኩም ተሪኢኹሞ ስጋ መወዳእታ ማለት እዩ። ኣነ ድልያ ዘለኹ ግን ካብ ቁፅሪ 22 ንታሕቲ ጀሚረ ካብታ ኣስታት ኩሉ ብደም እዩ ዝነፅህ ኢሉ ድሓር ምዕራፍ 10 ምስ ኣተወ ዘገርም ነገር ክዛረብ እዩ ማለት እዩ። ብዙሕ ኣይንወሲድና ኣብዚኣ፣ ኣምላኽ ይመስገን፣ ግን ከንብብ ኣለና። እንታይ ይብለና? ምዕራፍ 9 ካብ ቁፅሪ 22፣ ከምቲ ሕጊ ኢሉ ኣስታት ኩሉ ብደም እዩ ዝፀሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ። እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ፣ እቲ ሰማያዊ ንርእሱ ካብዚ ዝሐሸ መስዋእቲ ክጸሪ ናይ ግዲ ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብታ ናብ ሰማይ ኣተወ እምበር፣ ናብቲ ምስሊ ሓቂ ኣብታ ብኢድ ዝተገብረት መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ፣ ንሱ ብዙሕ ሳዕ ርእሱ ክስውእ ኣይኣተወን። በዚ እዝስ ካብ ምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብአ ነይሩ። ሕጂ ግና ብመስዋእቲ ርእሱ ንሓጢኣት ክስዕር ኢሉ እዩ ኣብ መወዳእታ ዘመናት ሓደ ግዜ እተገልጸ ኢሉ። እግዚኣብሔር ይባረኽ። ስለዚ ኣብ ቅድሚ ኣምላኽ መታን ክረኣየልና ሲ እንታይ ገይሩ እዩ? ብደም ርእሱ ኣትዩ። እግዚኣብሔር ይባረኽ። ብፍላይ ናብ ቁጽሪ 11 ድማ ክመልሰኩም፣ ክርስቶስ ናይቲ ዝመጽእ ነገር ሰናይ ነገር ሊቀ ካህን ኮይኑ እምበር፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት ዘይኮነ ድንኳን፣ ብደም ዲበላ መራኾት ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ ኢሉ። እዛ ብፍላይ ናይ ዘለኣለም ምድሓን ንዓና ዝኸውን፣ ሪደምሽን ፎር ኣስ እዩ ዝብሎ ኣብቲ እንግሊሽ። ንዓና ዝኸውን ምድሓን እምበር ክርስቶስ ምድሓን ኣየድልዮን እዩ። ንዓና ዝኸውን ምድሓን ሒዙ ግን እንታይ ገይሩ? ናብቲ መቕደስ ኣትዩ። ስለዚ ኣብቲ መቕደስ ዝዛረብ ደም ኣለና ሕጂ። ኣሜን። ከምቲ ደቂ እስራኤል ዓመት ዓመት ሓጢኣቶም ዝሕደገሎም ብምሉእ ማለት እዩ። ክርስቶስ የሱስ ንዓና ሕጂ ኣብቲ መቕደስ ኣሎ። ዓመት ዓመት ዘይኮነ ሓንሳብ ንሓዋሩ ብደም ዲበላ ኣብዑር ዘይኮነስ ብደም ርእሱ እንታይ ገይሩ እዩ? ኣትዩ እዩ። ብደም ርእሱ ክርስቶስ ናብቲ መቕደስ ኣምላኽ ኣትዩ። ስለዚ ኢሉ መጽሓፍ ቅዱስ ምዕራፍ 10 ምስ ከድና፣ ስለዚ ኣሕዋቴ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና እዩ። ኣብ ቤት ኣምላኽን ዓብዪ ሊቀ ካህን ካብ ዝህልወና። ኣሜን። ልብና ካብ ክፉእ ሕልና ተነጺጉ፣ ስጋና ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ እዩ፣ ቅኑዕ ልቢ ንቕረብ። ዋይ? ክርስቶስ ኣብቲ መቕደስ ኣትዩ። ሓድሽን ህያውን መገዲ ሕጂ ተኸፊትልና እዩ። ዓመት ምሉእ ክጽበ የድልየካን እዩ። ተኸፊቱ እዩ። እግዚኣብሔር ይባረክ። ብትብዓት ምእታው ጥራሕ የድልየካ። ብቕኑዕ ልቢ ምቕራብ ጥራሕ የድልየካ። ዝኸብደካ፣ ዝሕዘካ ሓጢኣት ሃልዩ ከዓ ቸርች ስጋብ ትመፁ ኣይትጸበዩ። ኣብታ ገዛኹም ብርክኽ ኢልኩም ጎይታይ ትናዘዝ። እግዚኣብሔር ይባረክ። በቃ ሓጢኣት ምሕዳግ ዝቐለለ እዩ ኮይኑ ብክርስቶስ ምስ መፀ። ኣብ ብሉይ ኪዳን መዓት ፕሮሰስ ኣለዎ። በጊዕ ክትገዝእ ኣለካ፣ ክትጓዓዝ ኣለካ፣ ገለ ክትገብር ኣለካ፣ መዓት ፕሮሰስ። ሕጂ ግን እግዚኣብሔር ሲ ኣብዚኣ ኮንካ ሓጢኣትካ ይሕደገልካ። ትገንሸል ተኸፊሉ እግዚኣብሔር እዩ። ስለዚ ሓጢኣት ከቢድ እዩ። ሓጢኣት ክሕደግ ግን ከቢድ ኣይኮነን። ንምንታይ ተልና ከቢድ ዋጋ ተኸፊሉ ቅድሚ 2000 ዓመት። እዚ ዝተኸፈለ ከዓ ኤክስፓየር ኣይኮነን እዩ። It works። ኣሜን። ክርስቶስ የሱስ ደሙ እንታይ ይገብር ሕጂ? ይዓዪ፣ ይሰርሕ። ሓንሳእ ንሓዋሩ ከዓ እንታይ ገይሩ እዩ? ኣትዩ ይብለና። እግዚኣብሔር ይባረክ። ሃሌሉያ። እግዚኣብሔር ዝተመስገነ ይኹን። ስለዚ ኩሉ ግዜ እንታይ ክንርዳእና ይደሊ ኣነ? በቲ ደም ኣብ ቅድሚ እግዚኣብሔር ምግልጋል ኩነኔ፣ ክሲ፣ ነቐፌታ ክርሕቕ ኣለዎ ካባና። ኣሜን። ኣብ መንጎና ኩሉ ግዜ ክመጽእ ከለና ሕጉሳት፣ ዘይቲ ዘለና፣ ብርሃን ዘለና፣ ሰላም ዘለና፣ ዕረፍቲ ዘለና ክንኮን ይግባኣና። ኣብ መንጎና ተስፋ ዝቆረጸ፣ ድኹም፣ ሰነፍ፣ ሓጢኣት ከቢድዎ ዒ ዒ ዝነብር ኩሉ የለን። እግዚኣብሔር ይባረክ። ንምንታይ ከምኡ ንኸውን? እቲ ገንሸል እንታይ ገይሩ እዩ? ተሓሪዱ እዩ። ሓጢኣት ዓለም ዘርሕቕ ገንሸል ኣምላኽ ተሓሪዱ እዩ፣ ተሰዊኡ እዩ። እግዚኣብሔር ይባረክ። ክቡር ደም የሱስ ኢሉ ጴጥሮስ። ካብቲ በቲ ክቡር፣ ብወርቂ ብብሩር ዘይኮነሲ በቲ ክቡር ደም የሱስ ይብለና። ኣብ ምዕራፍ 1 ናይ ቀዳማይ ጴጥሮስ ማለት እዩ። ክቡር ደም የሱስ ኢኹም ተዓደግኩም ኢሉና። ኣሜን። ብብሩር ብወርቂ ኣይኮናን። እንታይ ደኣ? በቲ ክቡር ደም የሱስ ተዓዲግና ኢና። ኣሜን። ተዓዲግና ኢና። ዋጋ ተኸፊሉና እዩ። እግዚኣብሔር ንብዘሎ እስራኤል ክብጀዎ ከሎሲ ብምንታይ ተበጅዎ? ብደም። ብደም ተበጅዎም። እግዚኣብሔር ይባረክ። ብፍላይ እግዚኣብሔር ይባረክ። ኣብ ምዕራፍ 12 ሕልፍ ሕልፍ ኢለ ከንብበልኩም። እንታይ ኢልዎም? ኣብታ ምዕራፍ 12 ቁጥሪ 7፣ ኣብታ ዝብልዓ ቤት ድማ ካብቲ ደሙ ወሲዶም ንኽልቲኡ ቀዋሚ ልዳትን ነቲ ላዕላይ ልዳትን ይልከይዎ ኢሉ። እዚ ደም እዚ ንደቂ እስራኤል ሓራ መውፅኢ፣ ኣብ ኣማልኽቲ ግብፂ ከዓ ፍርዲ። ክልተ ነገር እዩ ዝሰርሕ። ንዓኻ ካብ ሓጢኣትካ ይፈትሓካ፣ ነቲ ኣሲርካ ዝነበረ ድማ ይፈርዶ ማለት እዩ። ምዕራፍ 12 ቁጥሪ 12 ምስ ወረድና እንታይ ይብለና? በዛ ለይቲ እዚኣ ኢሉ ብምድሪ ግብፂ ክሓልፍ እየ፣ ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብፂ ክወቅዐ፣ ኣብ ኩሎም ኣማልኽቲ ግብፂ ከዓ ፍርዲ ክገብር ኢሉ። እዚኣ ሓዝዋ ብፍላይ ኣብ ኩሎም ኣማልኽቲ ግብፂ። ንደቂ እስራኤል ሲ መንፈስ እዩ 400 ዓመት ባርያ ገይርዎም ነይሩ። ፈርዖን ሲ ውልቀ ሰብ ጥራይ ኣይኮኑን ነይሮም። እቶም ፈርዖናት እዮም ነይሮም። ብድሕሪኦም መን ነይሩ? መንፈስ ነይሩ ዝሓዞም ነቶም ደቂ እስራኤል ማለት እዩ። ደቂ እስራኤል 70 ዓመት ክማረኹ ከሎ ባቢሎን ጥራይ ኣይኮኑን ነይሩ። ብድሕሪኡ መን ነይሮም? መናፍስቲ ነይሮም። ዳንኤል ክጽሊ ከሎ 21 መዓልቲ ሲ ሓራ ክወፅእ እናተገብኦ ከሎ መን ግን ይቃወሞ ነይሩ? ኣብ ኣየራት ከይዱ እዚ ህዝቢ ሓራ ይወፅእ ኢሉ መንፈስ ዮናን ይቃወም ነይሩ። ካልኦት ከዓ ንሓድሕዶም እናተሓጋገዙ ይቃወሞም ነይሮም። መልኣኽ ገብርኤል ከዓ ይዋግኦ ነይሩ። ሚካኤል ከዓ ንምሕጋዝ መፅኡ ይብለና። ሕጂ እስራኤል ካብ ግብፂ፣ ካብ ባቢሎን 70 ዓመት ባሮት ከለዉ፣ ተማሪኾም ከለዉ ሓራ ዝወፅሉ ብመን እዩ? እግዚኣብሔር ይባረኽ። ግዜኦም ኣኺሉ ሓራ ክወፅኡ እቶም መናፍስቲ እንታይ ገይሮም? ቅድም ተወቂዖም እዮም። እቶም መናፍስቲ ምስ ተወቅዑ እንታይ ገይሮም? ሓራ ወፂኦም። ልክዕ ድማ ኣብ ኣማልኽቲ ግብፂ እግዚኣብሔር ፍርዲ ምስ ገበረ፣ ሃሌሉያ! እቲ ደምሲ ንፀላእትኻ ፍርዲ እዩ። ሰይጣን ካብ ኩሉ ዝፈርሖ ታሪክ ደም እዩ። እግዚኣብሔር ይባረኽ። እዚ ደም እዚ ኣነ ሓደ ግዜ ሲ ናይ ውልቀ ምስክረት ክምስክረልኩም ዋላ ጆሲ ኣካፊለኩም ኣሎ ቅድሚ ሕጂ። ኣብ ሴንት ጆሴፍ ከለና ቅድሚ 3 ዓመት ይኸውን ምስ ሓደ ሓውና ንፅሊ ነይርና። ከምዚ ናይ መናፍስቲ ነገር ነይሩ ማለት እዩ። ንፅሊ ንፅሊ እሞ ብጣዕሚ ንጉሆ ኢኻ ነይሩ ሰዓት 5 ካብ ገለ ወጋሕታ። ድሓር ገዛ ከይደ ኣነ ኣይፈለጥኩም፣ በቃ ጥራይ ጸልየ ተዋጊአ ከይደ እምበር ኣየስተውዓልኩን ማለት እዩ። ድሓር ክድቅስን እዛ ገዛ ጸልማት መሊኦማ ማለት እዩ፣ እቶም መናፍስቲ። ብሓቂ እየ ዝብለኩም። ሽዑ ሃብቶም ነይሩ ምሳይ፣ ሃብቶም ሓውና፣ ሃብቶም ገብረ ኪዳን። ሽዑ ኣነ ከዓ ይውጭጭ ኣብቲ ገዛ ኮይነ ማለት እዩ። ኬድካ ክንዲ ዝሕግዞ ንስኻ ኬድካ ውፃእ ተዋጋእ እዮም ይብለኒ ማለት እዩ። ጨኒቕኒ እዩ ዘሎ ኣነ ሽዑ በቃ ብፍርሒ ብገለ ከምዚ ሕነ ምፍዳይ ነይሩ ሽዑ። ድሓር ጆሲ ምስ ኣካፈልክዎ ብዛዕባ ደም የሱስ ሓንቲ ናይ ዴቪድ ዊልከርሰን ዘይርስዓ ዘክራ ጆሲ፣ ብዛዕባ ናይ ዴቪድ ዊልከርሰን ዝበሃል ዘ ብላድ ትብል፣ ብዛዕባ ሳላ ቃል ምስክሮምን ሳላ ደም ሰዓርዎ ትብል ኣብ ልቢ ኣትያትኒ ማለት እዩ። ኣምላኽ ይመስገን ከም ሸዓ ገይረ ኣብ ልዕሊ መናፍስ ሰልጢነ ኣይፈልጥን እየ። ጎይታ በቃ ብሻ ከምዚ ጋኔንስ ከምዚ ኩርኩር ኮይኑ ትሰሚዕኒ ኢልካ ዝሃድም በቃ ደም ክፀልዖ ከለካ ከምዚ ከልቢ ክል ኢልካ ዝስንብድ ደም ክትብል ከለካ ከዓ ፉፍ ጎይታ ይባረክ። ሽዑ ዕለት ይርስዓኒ ካልእ መዓልቲ እቶም መናፍስ ተሸጉሩኒ ሓደ መዓልቲ መፅኦም ማለት እዩ። ክትስእ ከለኹ ሲ ብደም የሱስ ክትስእ ካብ ምድቃስ እየ ማለት እዩ። ከመይ ገይረ ከም ዘረዳእኩም እንድዒ ጠፊኦም። እታ ገዛ ብርሃን ኮይና ጸልማት መሊዋ ነበረ። ሕጂ ከምኡ እዩ እግዚኣብሔር ይባረክ። ደም የሱስ ኣብ ልዕሊ ጸላእትኻ ሓራ እዩ ዘውፀካ። ደቂ እስራኤል 400 ዓመት ተገዚኦም ነይሮም። ደም ኣፕላይ ምስ ገበሮ ስንዕዛ ገይሮም ገዝኦም ምስ ረኸብዎ ሲ ብሰንኪ እቲ ደም ኣሚኖም ስለ ዝገበርዎ ካብ ሞት ድሒኖም። እግዚኣብሔር ድማ ኣብቶም ዘመናት ሙሉእ ኣሸጊሮሞም ዝነበሩ ኣማልኽቲ ግብፂ ፍርዲ ፈሪዱ። እቲ ህዝቢ ከዓ ወፂኡ ሓራ። ብዙሕ እኳ ተኣምራት ተገይሩ እኳ እዩ። 10 ተኣምራት እኳ እዩ ተገይሩ። እተን ትሽዓተ ግን ኢፌክቲቭ ኣይኮናን ከምቲ ዝግባእ ማለት እዩ። እታ 10ይቲ ግን ኣይተዳግምን እያ። እግዚኣብሔር ይባረክ። ደም ተፈሲሱ ካልእ ምፅዋዕ ኣየድልየካን። ደም ተፈሲሱ ካልእ ተኣምራት ኣየድልን እዩ። እቲ ዝዓበየ ፓወርፉል ደም እዩ። እግዚኣብሔር ይባረክ። ኣብ ራእይ ዮሃንስ እንታይ ይብለና? ሳላ ቃል ምስክሮምን ሳላ ደም እቲ ገንሸል እንታይ ገበሮ ይብለና? ሰዓርዎ። እግዚኣብሔር ይባረክ። ሳላ ብፍላይ ቃል ምስክር ደሓን እያ ከማን። እታ ቀዳመይቲ ደም እቲ ገንሸል ዝብላ። ሳላ ደም እቲ ገንሸል። እስከ ብሓንሳብ በሉ። ሳላ ደም እቲ ገንሸል። ሳላ ደም እቲ ገንሸል። ሳላ ቃል ምስክሮምን ሰዓርዎ። ኣሜን። ዝኾነ ጋኔን፣ ዝኾነ ሰይጣን፣ ዝኾነ ሽግር ደም ተፀዊዕኩምሉ ካልእ ምፅዋዕ ኣየድልየኩምን። It's over። ምኽንያቱ እቲ ደም እንታይ እዩ ዘመልክት? ሓጢኣትካ ተኸፊሉልካ እዩ። በቃ ዕዳኻ ተኸፊሉ እዩ። ሰይጣን መርገፂ ባይታ እንታይ? ሓጢኣት እዩ መርገፂ ባይታ። ሓጢኣት ተጌርካ ሌጋል ራይት ኣለዎ። ኣብ ሓጢኣት ሌጋል ራይት ኣለዎ ሰይጣን። ሓጢኣት ምስ ዝርሕቕ ግን he has no right። ክርስቶስ ኢሉ ገዛእ እዚ ዓለም እዚኣ ይመፅእ ኣሎ፣ ኣባይ ግና ግደ የብሉን። ኣብ ክርስቶስ ሓጢኣት የለን። ስለዚ ሰይጣን መርገፂ ባይታ የብሉን። ኣባና ድማ እቲ ደም ምስ ንፅውዕ ጋኔን ክሕዘና መሰል የብሉን። ምኽንያት የብሉን። ራይት የብሉን። ተሓዲጉ እዩ ኩሉ ራይት። እግዚኣብሔር ይባረክ። ደም ክንፅውዕ ከለና እንታይ ንኸውን? ፍሪ፣ ነፃ። በቃ ንስዕር። እግዚኣብሔር ይባረክ። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ። ስለዚ ሰዓርቲ ዝገብረና እቲ ደም እዩ ኣሕዋተይ። ኣብ ደይ ባይ ደይ ህይወትና ዕዉታት ኣገልገልቲ፣ ዕዉታት ሰዓርቲ ዝገብረና እቲ ደም እዩ። በቃ እቲ ደም ተጸዊዑ ኣሕዋተይ፣ ሰማያትካ ጽሩይ እዩ ዝኸውን። ክዳውንትኻ ጻዕዳ እዩ ዝኸውን። ሓጢኣትካ ይርሕቕ እዩ። በቃ ብትብዓት ኢኻ ተገልግል። ልብና ተዘይነቐፈናሲ ኣብ ቅድሚ ኣምላኽ እንታይ ኣለና ኢሉ? ትብዓት ኣለና። እቲ ልብና ብፍላይ ውሽጥና እዩ ዝዛረብ፣ ዘመልክት ማለት እዩ። ውሽጥኻ ነቐፌታ ዘይብሉ ኣገልግሎት እንታይ እሱ? ሳላ እቲ ደም እዩ። ዝኾነ ኣገልጋሊ ካብቲ ዝዓበየ ስጋብ እቲ ዝነኣሰ ደም የድልዮ። ጳውሎስ ደም የድልዮ። ጴጥሮስ ደም የድልዮ። ንሕና እዞም ንኣሽቱ ከዓ ደም የድልየና። ኩልና ብደም የሱስ ኢና ንኣቱ። ብሓደ መንፈስ። ነቶም ርሑቓት ዝነበሩ፣ ነቶም ቀረባ ዘለዉ፣ ንኹልና ብሓደ መንፈስ ናብ ኣቦ መእተዊ ንመን ንመን? ንኹልና። ጎይታ ይባረኽ። እቲ ናይ ዘለኣለም መንፈስ፣ እቲ ደም ድማ ብናይ ዘለኣለም መንፈስ እዩ ዝዓዪ ኢልና። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ክሲ፣ ኩነኔ፣ ስክፍታ ዘይብሉ ህይወት ክንነብር ወዲ ኣምላኽ ጎይታ የሱስ ኣብ መስቀል ሞይትልና እዩ። ተሓሪዱ እዩ። ንብዘሎ ሓጢኣትና ከዓ ኣርሒቕዎ እዩ። ብሊቭ ዚስ፣ ኣሜን። እምበኣርሲ ሕጂ ብደሙ ካብ ጸደቕና፣ ሃሌሉያ፣ ብደሙ ካብ ጸደቕና፣ ካብ ቁጥዑ ደኣ ክንደይ ኣዚና፣ ካብ ነፍሲ ወከፍ መርገም ብደም ኢና ንድሕን። ጎይታ ዝተባረኸን ዝተመስገነን ይኹን። እግዚኣብሔር ይባረኽ። ሃሌሉያ። ሓንቲ ጥቕሲ ከንብበልኩም እሞ ይኣኽለና ኸውን። እግዚኣብሔር ይባረኽ። ኣብ ዘካርያስ ምዕራፍ 3፣ ሃሌሉያ። ዘካርያስ ምዕራፍ 3 እንተሪኢና ብዛዕባ ኢያሱ ሊቀ ካህን ናይ እስራኤል ክዳውንቱ ረሲሑ ነይሩ። ሰይጣን ክኸሱ ከዓ ቀይሙ ነይሩ። ምክንያቱ ሓጢኣት ኣሎ። ሓጢኣት ተሃልዩ ከዓ ሄረቴ እዚ ዝብል ሰይጣን ማለት እዩ። ምክንያት ኣለኒ ማለት ክዛረብ። እንታይ ኢሉ ኣሎ ማለት ሕጂ? ምዕራፍ 3 ካብ ቁጥሪ 1 ጀሚርና ክነንብባ ኢና። ንኢያሱ ሊቀ ካህናት ኣብ ቅድሚ እቲ መልኣኽ እግዚኣብሔር ደው ኢሉ ከሎ ረኣየኒ። ሰይጣን ከ ክጻረሮ ኣብ የማኑ ቆይሙ ነበረ። እግዚኣብሔር ንሰይጣን፣ ኣታ ሰይጣን እግዚኣብሔር ይግናሕካ፣ እቲ ንየሩሳሌም ዝሓረየ እግዚኣብሔር ይግናሕካ፣ እዝስ ካብ ሓዊ እተመንጠለ እያድ ዶ ኣይኮነን በሎ። ኢያሱ ከኣ ረሳሕ ክዳውንቲ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። እቲ መልኣኽ ከኣ ነቶም ኣብ ቅድሚኡ ቆይሞም ዝነበሩ፣ ነቲ ረሳሕ ክዳውንቲ ካብኡ ኣልዕልዎ ኢሉ መለሰሎም። ንኡ ኸኣ ርኤ፣ ኣበሳኻ ኣውጻእኩልካ፣ ብሉጽ ክዳውንቲ ኸኣ ከደንኩኻ፣ ኣነ ኸኣ ኣብ ርእሱ ጽሩይ መጠምጠምያ ጠምጥሙሉ በልኩ። ንሳቶም ድማ ኣብ ርእሱ ጽሩይ መጠምጠምያ ጠምጠሙሉ፣ ክዳውንቲ እውን ከደንዎ። እቲ መልኣኽ እግዚኣብሔር ድማ ኣብኡ ቆይሙ ነበረ ኢሉ ይቕጽል ማለት እዩ። እንተ ርኢኹም ሕጂ እዚ እቶም ካህናት፣ ሊቀ ካህን ስፔሻሊ ምዕራፍ 28 ናይ ዘጸኣት ተኸይድና፣ ኩሉ ግዜ ጽሩይ ክዳውንቲ ተኸዲኖም፣ ተዓጢቖም፣ ተሸፊኖም እዮም ዘገልግሉ ነይሮም። ዋላ ኢቭን ትማሊ ከማን ንሪኣ ነይርና ምስ ጀሱ ሓወይ፣ እሱ ጥራይ ኣይኮነ፣ ዕጣን ገይሮም ከዓ ትኪ እዮም ዝውልዑ ነይሮም። እቲ ትኪ እንታይ ይገብሮም? ይሽፍኖም ማለት እዩ። ሽዑ የገልግሉ እምበር ብቁሉዕ ከገልግሉ ይክእልን እዮም። ኣዝዩ ኣዝዩ ሆሊ እዩ ቤት መቕደስ ማለት እዩ። ሕጂ ምስ ኣገልገሉ ግን እቲ ክዳውንቶም ይሕጸብዎ እዩ ዝብል። ኣብ ምዕራፍ 16 ርኢና፣ ኣሮንሲ ምንጻህ ሓጢኣት ምስ ገበረ፣ ኩሉ ምስ ፈጸመ ክሕጸብ ኣለዎ እቲ ክዳውንቱ ማለት እዩ። ከም ብሓድሽ ከዓ ካልእ ግዜ ተሓጺቡ ይቕመጥ። ንሱ ከዓ ንባዕሉ ኣሮን እንታይ ይገብር? ስግኡ ኩሉ ግዜ ማይ ከዓ ይሕጸብ ነይሩ። ኣብዚ ዘሎ ሊቀ ካህን፣ እዚ ከዓ ሊቀ ካህን እዩ። እስራኤል 70 ዓመት ተማሪኻ ዘላ። ዓመት ዓመት እዮም ኣብ ቤት መቕደስ ዕርቂ ክገብሩ ነይሮም። ክዳውንቶም ከይተሓጸበ ክንደይ ገይሩ ኣሎ ማለት ሕጂ? 70 ዓመት ገይሩ ኣሎ። ኣዝዩ ረሲሑ፣ ኣዝዩ ደጊሉ ኣሎ። ብኡ መጠን ድማ ዕርቂ ከዓ የብሎምን ምስ ኣምላኽ። ዓመት ዓመት ክገብሮ ዝግብኦም ስለ ዘይገበሩ እንታይ የብሎምን? ዕርቂ የብሎምን። ማእለያ ዘይብሉ ሓጢኣት እዩ ከቢብዎም ዘሎ። ብሰንኩ ከዓ መዓት ወዲቖም ኣሎ። ነዚ ግን እግዚኣብሔር ይባረክ፣ ነዚ ብሓጢኣት ክዳውንቱ ዝተባላሸወ ጨማቕ ነይሮም፣ ክዳውንቲ ቀይሩ። ጽሩይ ክዳውንቲ። እንታይ ኢልና ምዕራፍ 6፣ ምዕራፍ 7 ናይ ራእይ ዮሃንስ ድማ ኣብቲ ዝፋን ኣብ መቕደስ ኮይኖም ዘገልግሉ ሲ ክዳውንቶም ብደም ትገንሸል ዝሓዘ። ኣብቲ መቕደስ ክኣቱ ከ እንታይ ኢልና ዓንተበይ? ክዳውንቲ ክትክደን ኣለካ። ልብሲ ቅድስና። ንዓና እንታይ ኢልና? ንክርስቶስ ልበስዎ ኢልና ኣምላኽ መስገን። ንዓና ልብሲ ቅድስናና መን እዩ? ክራይስት። እግዚኣብሔር ይባረክ። ንሕና ክነገልግል ከለና ከምቲ ደቂ እስራኤል እቶም ካህናት ማለት እየ ተሸፊኖም ብልብሲ ቅድስና እዩ ዝብሎ ምዕራፍ 28 ብፍላይ ተሸፊኖም ዘገልግልዎ። ንሕና ድማ ከምቲ ኣዳም ብደበሎ ብቆርበት በጊዕ ተሸፊኑ ዝመላለስ ዝነበረ፣ ንሕና እውን እንታይ ኢና ንሽፈን? ብደም። ኢን ክራይስት። ክርስቶስ መሸፈኒና። እግዚኣብሔር ይባረክ። ኩሉ ግዜ ከዓ ኣምላኽ ክንመጽእ ከለና በቲ ደም ኢና ንጽዕዱ፣ በቲ ደም ኢና ንሕጸብ። ስለዚ ደይ ባይ ደይ ከምዚ ዓይነት ልምዲ ክህልወና ይግብኦ እዩ። ጎይታ ይባረክ። ኣሜን። በቃ ብፍላይ እንድሕር መዓልታዊ ጸሎት ናይ መሰውኢ ቦታ ናይ መጸለቲ ሃሊና ክንጽሊ ይግባአና እዩ። ንእግዚኣብሔር ከዓ ክነገልግሎ ከለና ብፍላይ ግዜ የብለኒ እምበር ኣብ 3:18 ናይ ዘጸኣት ከምኡ እውን ኣብ ምዕራፍ 5 ቁጥሪ 3 እንታይ ይብሎም? መገዲ ሰለስተ መዓልቲ ርሒቕና ንእግዚኣብሔር ኣምላኽና ክንስውኣሉ ኢና ኢሎሞ። ምስ ግብፂ ኮንካ ኣይትስውእን ኢኻ፣ ኣብ ባቢሎን ኮንካ ኣይትስውእን ኢኻ። ካብኦም ውፁን ተፈለዩን፣ ርኹስ ዘበለ ኣይትተንከዩ፣ ኣቱም ኣቑሑ እግዚኣብሔር እናበለ ካብ ባቢሎን ውፃእ ይብለካ። ካብ ግብፂ ከዓ ሰለስተ መዓልቲ ክርሕቕ ኣለዎ። ግብፂ ናይ ምንታይ ምሳሌ እያ? ናይ ዓለም ናይ ሓጢኣት ቦታ እዩ። ስለዚ እቶም ዝስውኡ፣ እቶም ንእግዚኣብሔር ዘገልግሉ እንታይ ክገብሩ ኣለዎም? ካብ ግብፂ መገዲ ሰለስተ መዓልቲ ክርሕቁ ኣለዎም። ኣሜን። ጎይታ ይባረክ። ፍልይ ዝበለ ኣገልግሎት ንሱ እዩ። ኣብርሃም እውን እንተሪእናዮ መገዲ ሰለስተ መዓልቲ ከይዱ ክስውእ፣ ሓቀይ? መገዲ ሰለስተ መዓልቲ ርሕቕ ዝበለ፣ ፍልይ ዝበለ። ንሕና ድማ ከምኡ ክንከውን ይግባአና እዩ። ካብ ሓጢኣትን ካብ ርኽሰትን ውፅእ ኢልና ክነገልግሎ እዩ ዝደልየና እግዚኣብሔር። ካብ ሓጢኣትን ካብ ርኽሰትን ድማ ብምንታይ ኢና ንርሕቕ? እንታይ ኢልና ዓንቶይ? ብደም ትገንሸል። ሓጢኣት ዓለም ዘርሕቕ ኢልና፣ ሓቀይ? ደም ዲበላን ኣራውሕን ይሽፍነካ ጥራሕ እዩ፣ ኣየርሕቆን ንሓጢኣት። ንዓመታ ከዓ ክትስውእ ኣለካ ስለ ዘይርሕቕ። ደም ትገንሸል እንታይ ዝገብር? የርሕቆ እዩ። እግዚኣብሔር ይባረክ። ስለዚ ደም ትገንሸል እንታይ ዝገብረካ? ንሓጢኣትካ የርሕቆ፣ ንዓኻ እውን ካብ ዓለም እንታይ ይገብረካ? የርሕቐካ። ንእግዚኣብሔር ክተገልግል ከዓ የኽእለካ። ብፍላይ እንታይ ኢሉ እታ ደም ዲበላን ኣራውሕን ተሓሪዱ ንምፅራይ ስጋ ንምቕራብ ዝጠቅም ኣይኮነሲ፣ ደም እቲ ናይ ክነንብባ እዚኣ ብፍላይ እታ ኣገልግሎት ደስ እያ ትንላ። ጎይታ ይባረክ። ስለዚ እግዚኣብሔር ዝተመስገነን ዝተባረኸን ይኹን። እንታይ ይብለና ምዕራፍ 9 ካብ ቁፅሪ 14 ጀሚሩ? ንሓ ቁፅሪ 12 ከንብበልኩም እየ ኣነ። ብደም ዲበላን ምራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ዲበላን ኣራውሕን ሓሙኽስቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነሲ፣ ደም ክርስቶስ ብናይ ዘለኣለም መንፈስ ገይሩ ብርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ሕልናኹም ካብ ምዉት ግብሪ ዘይንጽህ። ንስኻትኩም ንህያው ኣምላኽ ከተገልግሉ፣ ነቐፌታ ዘይብሉ ኣገልግሎት፣ ልብና ዘይነቕፈና ኣገልግሎት ዝብለናሲ ደም ትገንሸል እዩ። ተሪኽሞ እዚ ሓሙኽሽቲ እታ ኣርሒሲ ኣብ ምዕራፍ 19 ናይ ዘህልቁ ዘላ ኣርሕቲ ኩሉ ነገር ይሓርድ ምሽ፣ ካብቲ ሓሙኽሽቲ ገይሮም ከዓ ነቲ ኣኼባ ይነጽግዎ ነይሮም። ምንጻህ ሓጢኣት ይኾነሎም ማለት እዩ። ንዓና ግን መን እዩ ሕጂ? ክንዲ ኩሉ፣ ክንድቲ ኣርሒ፣ ክንድቲ ደም፣ ክንድቲ መስዋእቲ፣ ክንዲ ኩሉ እንታይ እዩ? ክርስቶስ እዩ። ብዙሕ ነገር የብልና ንሕና፣ ሓደ እዩ ዘለና። እዚ ሓደ ነገር ግን ንኩሉ እዩ ዝውክል። ጎይታ ይባረክ። ስለዚ ደቂ እስራኤል ንእግዚኣብሔር ከገልግልዎ መገዲ ሰለስተ መዓልቲ ክርሕቁ ነይርዎ። ንኽርሕቁ ከዓ ደም የድልዮም ነይሩ። ካብ ግብፂ ዘውፅኦም፣ ካብ ግብፂ ኢልካ ውፃእ፣ ብደም ኢኻ ሓራ ትወፅእ ማለት እዩ። ከምኡ ድማ ንሕና ንህያው ኣምላኽ ክነገልግል ደም እቲ ናይ ደም የሱስ ክርስቶስ ብናይ ዘለኣለም መንፈስ ገይሩ፣ ሃሌሉያ፣ ንሕልናና ክንደይ ዘይንጽሆ፣ ካብ ሞት ግብሪ ንጽሆ። ንስኻትኩም ንእግዚኣብሔር ክተገልግሉ ኢሉ ኣምላኽ ይመስገን። ኣምላኽ ይመስገን። ኣሜን። ኣሜን። እግዚኣብሔር ይባረኽ። ሃሌሉያ። ደም ትገንሸል፣ ደም ትገንሸል ሓራ ዘውፅእ ደም እዩ። ክብሪ ንኣምላኽ ይኹን። ሃሌሉያ። ይኣኽለና እዩ። እግዚኣብሔር ይባረኽ። ብዙሕ ነይሩ ግን ይኣኽለና እዩ ምስ ሰዓትና። ኣምላኽና ዝተመስገነ ይኹን።